سلام تخطاتلتنا إذا channel كما يتخونوا تبوك تكونوا ناي وترو تمليتنان بحقناني ولومون كم وترو العلا قداس النجل وتحستوتات حيزنا لكم قريبنا لنا كسام موداتنا إذا مدب مسانا كتصون عدما بخبر نعدمكم نايلو معرسي كم وترو سفح انقد زلوه نخلو معزنات نايزوبانا كم دما عبيت هقرات زخد وزلو من قصاصات ممكن ركن فتنينا كم وترو لايك شير ناقبركم تو ريتوهم دما بحناس من قد قدفو تي أقدس زبالنا تحسوا كومنتناتكم دما بزمت فيديو شير كن قبرينا نايز حلفت فيديو دما لومي كقربك فتني بدحريت مالتشو so what's going on دحري أقدس انترفيو ناي بريزنت هاجر إيرترا بزح قبر ملتي وهابلولو نفس وقف حجر ويون نفس وقف اكتيفيست نا إثيوبيا دما نناتو دايركشن نهبه يريالو قلت ثلاث نقرات كنرينا إثيوبياون حدا كاتاو قبر ملتي تديبنا ملت قبر ملتي كن هيبا مالو كنرينا اسكبزن يجمر ኤርትራው ፕሬዝዳንት ኢሳያስ አፈወርቂ ትናንት ምሽት በአንድ ለእናቱ መንግስታዊው ኤሪቲቪ ቀርበው ለሁለት ሰዓታት የዘለቀ ቃለ መጠይቅ ሰጥተዋል። አስቀድሞ እንደተገመተው ከኤርትራ በስተቀር ሁሉም የቃለ መጠይቃቸው ትኩረት ነበሩ። በተለይም ኢትዮጵያን እጅግ በከፉ ቃላት ሲያጠቁ አምሽተዋል፣ ተሰምተዋል። የአዛውንቱን መሪ የምሽት ቃለ መጠይቅ ያዩ አካላት አዲስ አበባ አሰብን ለማስመለስ ጦርነት ልትከፍት ትችላለች በሚል ፍርሃት ምን ያህል እንደተዋጡ በግልጽ ያሳያል ብለዋል። አቶ ኢሳያስ ኢትዮጵያ በቅርቡ ለተመድ ዋና ጸሐፊ የላከችውና ኤርትራን ግጭት በማነሳሳት የምትከስበት ደብዳቤ አስገራሚና የህፃን ጨዋታ ነው ብለዋል። ይህ የብልጽግና ፓርቲ ለጦርነት የሚያደርገውን ዝግጅት ለመሸፈን ሊጠቀምበት ያሰበው ርካሽ ውሸት ነዚያ ስለምታይም ትልኩም አለሁ ሓደ ካብቲ ብዙሕ ሰብ ዝርየ መብዛሕቶም ዩቲዩበራት ዩቲዩብ ቻነልስ ናይ ኢትዮጵያ ብፍላይ ነቲ ስርዓት ዝድግፉ ሰብ ኣይርዮም እዩ كنجيهم لهم سبت لزيريون قراري صومنا ديشتاي جيرو ما تويتر ناب قالنا بيو فيسبوك قالن جيرو يم تريوا قرب قال كابتوم زرايز بحالزي انت مالتي زي تملخت بس هو مالو صبو غيرخا صبو غيرم كا تردي ومالو كوماسي عملو لذا حنت كابتا ملختي اتي ناب يونايتد نيشنز نتن عبيت هاجرات سدد وملختي ناي حسوتن شفتن كم زنبرن نيرترا بزخون يكون منقد زوكل كم زي كونن بعلون كوينات زغزغز له ابي احمدن ادخرتناتون بروباغانديستس ناتون ملو عمت انصار ايرترا بكل منقد كوينات كغزغز حقيوم كي حفروا ام محبرسب عالم كم زي محبرسب عالم صمام لب زي بلو دونقره كمام كوين سلو دسم عندما ملخت صحيفهم ايرترا تورن لازبلو كابت سداديو تتقباليو خمانيو زقرن بمبال بريزنت ايرترا ملسينير زغا እቶም ንዑ ዘንብቡ ዘለውን ዝርዩ ዘለውን ኮን ደኾን ደናቑር ከምኦም ገይሮም ወሲዶሞ ሓስቡን ድዮም መሲሎሞም መን እዩ ንኩናት ዝግዝግዝ ዘሎ ግልፂ ዝኾነ ነገር ክነሱ ከመይ ገይሮም እዮም ሕጂ እውን ነቲ ዓለም ማሕበረሰብ ዓለም ከደንቁሩ ዝፍትኑ ዘሎ ናበለ ዝመለሶም በፅሒዎም ማለት መልእኽቲ ስለዚ ኢትስ ጉድ ዳት ዴይ ጋት መልእኽቲ በፅሒዎም ናቶም ፕሮፓጋንዳ ክሰርሑ ጀሚሮም ኣለዉ ብርግፅ ንሳቶም ጉዳይ ናይ ኤርትራ ገሪፉ ፕሬዚደንት ናይ ሃገር ኤርትራ ብጉዳይ ናይ ኢትዮጵያ ጥራይ ውዒሉ ትብል ኣርጊመንት ብዙሕ ግዜ እዮም ዝሰፍሑ ዝጥቀሙላ ምናልባት ሓንቲ ካብተን ንሳቶም አንጻር ህዝቢ ኤርትራ ዝጥቀሙላ ጎስጓስ እውን እዚኣ እያ ብርግፅ ከምታ ኣብታ ኢንተርቪው ዝበልዋ ንሳ ፅንሕ ኢላ ብድሕሪት ክርያ ብካልእ መንገዲ እውን ብዙሕ ሰብ ይዛረበላ ስለ ዘሎ ንሳ ንበይና ክንርያ ክንፍትን ኢና ከምዚ ኢሉ እናሃለዎ ከሎ ብወገን እቲ ናይ ኣብይ ኣሕመድ ስርዓት ድማ ቀጥታ ንዑ ኢሎም ዝመለስዎ እኳ እንተደይበልና ግን ንዑ ዝመሳሰል ብዛዕባ ወታደራዊ ኣቃውማ ናይ ኢትዮጵያ ዝገልፅ ዝኩሉ ተሃዲድ ትገብርዎ ዘለኹም ንመን ወላ 180 ሚሊዮን ዘይትኾኑ ኢሉናይ ዝብል ዝመስል ስምዕዎም ኣብዚ በድል አድራጊነት ተሻግረናል እና በቁርጠኝነት አልፈን በድል አድራጊነት ተሻግረናል። ዛሬ ሀገራችን ከምን ጊዜውም በላይ የማይደፈር በደም የተገነባ አገር የሚጠብቅ ግንባር ቀደም አስተማማኝ የሀገር መከላከያ ሰራዊት ገንብታለች። በፈተና ውስጥ የሚጸና እንጂ ፈተና የሚያንበረክከው ባለመሆኑ ያጋጠሙንን ፈተናዎች በጽናትና በቁርጠኝነት አልፈን በድል አድራጊነት ተሻግረናል። የመፈቃቀር አንድነት እኩልነት ነው። ከምድሪ ዘለና አይ ቲንክ እቲ ወታደራዊ ኣቃውማናትና ኣብ ፅቡቕ ኣለና ንምባል ሰራዊት ናይ ኢትዮጵያ ኣብ ትሕቲ መርሕነት ናይ ብርሃኑ ጁላ ምሩኽ ብርሃኑ ጁላ ማለት እዩ ሓደ ነገር ዝርዮ እንተሎ ፅቡቅ ክዳን ተኸዲንካ ብፅቡቅ ቪድዮ ተቐሪፅካ ሓረካት ምግባር እዩ ኣብዘ ዝኣተዋ ኩናት ግን ውፅኢት ናቱ ኩሉ ሰብ ርእይዎ ኣሎ ኣብዚ እዋን እዚ ሕጂ እውን እንተኾነ ነቲ ክገብርዎ ዝሓገዩን ዝኸረሙን ሕጂ ድማ መሊሶም ወታደራት ሰልጢንካ ፅቡቅ ክዳን ከዲንካ ብፅቡቅ ካሜራ ቀዲሕካ ሓረካት እናገበሩ ተምፆም ናብ ፋኖ መመስከሉ ድማ በብሓደ ተማሪኾም ተተኣኪቦም ክምለሱ ንሪኦም ኣለና
ስለዚህ ብርሃን ጁላ መተካታ ወይ ገለ መቀፀልታ ናይቲ ክገብሮ ዝደለ ተሃዲድ ድመስል ንኤርትራ ንምፍርራሕ ፕሬዚደንት ኢሳያስ እኳ ብዝሰፍሐ መልክዕ ነጊርዎም እዩ ድሮናት ኣለና ኣፅዋር ጌርና ኢና ሰራዊት ኣሰልጢና ኢና ህዝቢ ኣለና መዳፍዕ ገዚና ኢና ሚሳይል ገዚና ኢና ኩሉ ኢልኩም ኢኹም በት ንመን ከተፈራርህሉ ኢኹም በዝናትኩም ኩነታት ዝርዕድ የለን እናበለ ገሊፅሎም ነይሩ ንሳቶም ግን ኣገይ ኣብቲ ወታደራዊ ኩነታት ካድረታት ናቱ ብብዝሒ ነዛ ቪድዮ እዚኣ ሰራዊት ናይ ኢትዮጵያ ድልውነቱ ዘረጋግፅ ኩነታት የርእሎ እናበሉ እዮም ጽዮማ የራፈሯ ይባረክ ምንጊዜም ስሟ ይታደስ ይላል እናንተ መዝሙር ሺህ ጊዜ ገጥመውን ሺህ ጊዜ እንዳሸነፍናቸው ከዚህ በኋላም ለጠላቶቻችን ያለን ምክር ደጋግማችሁ ማሰብ አለባችሁ የኢትዮጵያ መከላከያ ሰራዊት እንኳን ዛሬ ትናንትም አልተሸነፈም አሁን ያለበት ቁመና ለሽንፈት ቀርቶ ለሙከራም የሚያሳስብ ስለሆነ እኛን ከመሞከራችሁ በፊት ደጋግማችሁ አስቡ ማሰብ ተስኗችሁ ወደ ጦርነት የምትሄዱ ከሆነ ግን እንደተለመደው አስተማማኝ ትምህርት የሚሰጥ ተቋም መገንባቱን በተግባር የምናሳይበት أبيت فخرة يقول لهم حكي ناي فخرة فلوس التنا اللوم بحفشة أبتي انترفيو ناي بريزنت سياس إن هلا عنقلك فالو كن رينا تقلال لا بزعبو تدرك أمان يرتراي تزاربن تقلال لا يعني كم ستدارين لنا نخمسينا بفتسوم كم عين زرباي تزاربن نسوزبله أبزون العربية زبال غازيت أو تيولو دارجا نزي تبعها كم تبعها غيركا مشات نور كوين سلازل عرب نيوز بحال Eritrean president warns Ethiopia against waging war أنا إرترا president ني سرعتنا أبي كنا نخيوج مثلا كاتا كم جهبو يوزن قرزلو لذي أب تويتر نجا بستفل عليه من قدي كم بعلتهم لورنس فريمان بحال propagandist نأبي ويكا لوبيس نأبي زغونه إرترا كنا تفراره كم زلان أبجن بسلامه من قدي بحر زلزلو نابله شتارا قمت إلكان إيرتران مخصاص زتقاملو أو كم زقصلو نيروبي Eritrean President Siyaas Afwerki has warned neighbor Ethiopia against launching a new war between the Beta force which tension is high in the Horn of Africa region Eritrea and Ethiopia have ስለዚህ እንታይ ዝብል ዘሎ ኤርትራ ብፍጹም ንኩናት ድልውነት ናይ ኩናት ድሌት ከም ዘይብላ نت كوينات دما مزخون يكون ناب كوينات كازخيت كونتات كم زي اللي قليل سكنسو بتدقاقا مجد إيرترا قداينا إثيوبيا أتعايزهم إيرترا كم زي كوينات كتاتو كتدل كم زي اللي he called it abyss action is reckless نتي abyss قبروز الله كايرا حدا جنيا كمرما وشت أوس أجمعتو ندقة نمت إمزاز قبروز الله مخانو تزاري بمالو I think it's kind of if he thinks he can overwhelm Eritrean forces with human wave attacks, he is mistaken. أفورقتل سلزي زخون يقول تزفتنا أجندة ويون تهديد أبانا أكثر كم زي كل بزبل من قدي كم زقلتون كم زودون إنا سمعنا زلنا. So what is next step? نزبل دما حنت كابتن زبلوان زلو بوغن ناي إثيوبيا وغن مالتيو بقداينا جبتي تملك دما حنت نفسها زخالة دراما كسرحو جميرو مالو زي زانا جبتي بفلاي كن سمعة انتايم زبلو زلو اسكان سمعة مغنياتو نعا دما كم دراما خقبرولا يتقامولا سلو زلو اسك بزياني جمر ነው የአልጀዚራ አረብኛ ዘገባ ላይ ሻዕቢያ ኢትዮጵያ ከተለያዩ ዓለም አቀፍ መንግስታት ጋር ሆና አሰብን ልትቀማኝ ትችላለች የሚል ፍርሃት እንዳደረበት መዘገባችን ይታወሳል። የምሽቱ ቃለ መጠይቅም ይህንኑ አረጋግጧል። በጣም አስቂኙ የንግግራቸው ክፍል ኢትዮጵያ በአንድ ወቅት ከጅቡቲ ወደብ ይልቅ ሁሉንም ገቢዎቿን በአሰብ በኩል ለማድረግና ለጅቡቲ የምትከፍለውን $4 ቢሊዮን ለማስቀረት ሐሳብ አቅርባ ነበር። እኛ ግን ጎረቤት ሀገርን ለመጉዳት በሚደረግ እንዲህ አይነት እቅድ አንስማማም ብለናቸዋል የሚለው ነው። አስቡት፣ ሻዕቢያ ለጅቡቲ ያዝነው የኢትዮጵያን ጥያቄ አልቀበልም ሲል፣ ይህም ፍጹም ሐሰት ከመሆኑም በላይ ኢትዮጵያና ጅቡቲ መካከል ያለውን ግንኙነት حجي بقداينا جبت دما بريزنت سياس انتايلو نيروس كسمعوا وبزيا نعا بكل من قديات تزرب زلاس كان نسمعها تا قداي حدش يكونن زحجينا مسكوت بحرنا مسكوت بحر بحال دلو نحنا بقطع ملكتنا يكونن بموزح مقطعات ابز حلف عامات بفلاي زي نا اثيوبيا حدش سرعات كيمص خلو و جيبوتي 4 بليون 3 بليون توتس لدلا كابو تو حدا فرقو ديتوزدو
نقول له تودوا تقولهم تاني نقبر ومالت سي عسب كفيتكا نا إثيوبيا إمبورت إكسبورت بعسب كم زخيد غيركا لجيبوتي قتلا تغيلها حرام كم دا مسألة حسابات أو حنقولنا قجلا يبللناني جيبوتي حلال كبر الله 4 بليون هلوا ولا 5 بليون هلوا حلال كبر الله نجيبوتي قنوا هذا من تلنا نحنا وده بعسب أين ما عبلنا وده باصع وين أين ما عبلنا حدش بوليس عجين عزود لنا يكون حجي إذا زربازيا سمعنا لنا ناتير يتوك المحابي أبزي ستالين بزعبا زانا جبت زبلوا زلو اسكم نسمعيو كانت هازاينا شو عند 5 بليون لودب كراي እናጠፋለን ነው የሚለው ብልጽግና ሚዲያዎች 1.5 ሚሊዮን አይደለም ለወደብ ኪራይ አንድ ወደብ ከአሜሪካም ከቻይናም ኢምፖርት ያር ከዱባይ እቃ ይዘው የሚመጡ መርከቦች ለመርከብ ኪራይ 1.18 ቢሊዮን ያወጣል 1.18 ቢሊዮን ያወጣሉ ለመርከብ ኪራይ ነው መርከቡ የራስ ወደብ ይኖር አይኖር ኪራይ ይሁን አይኖር መርከብ ነው አሰብ ስላለ መቼም ከአሜሪካ መጥቶ እቃ ጭኖ አይመጣም አሰብ ራሱ ያጭንልን በመርከብ ነው የምትጭነው መርከቡ አይቀርም ማለት ነው የራስ ወደብ ይኖር አይኖር የግድ ነው ምንድነው ወደብ ካለ ምንድነው የሚጠቀመው ለወደብ የምትከፍለው ለዛች ወደብ ለምሳሌ ለጅቡቲ 400 ሚሊዮን ወይ 350 ሚሊዮን ይሰጣታል ለጅቡቲ جنتا يوم زبل زلوا أبز قداي زي تي دراما ناي أبن أداخر تناتون بحجراو تلفزيون درجة تتجاجع من تجارب وانتلو بليونات جنزب حدا بحمش بليون جنزب ني جوبتك كم زخفل زلون ودب كراي كم زخفل زلو كل زي تجارب واحد يعني بليون أنا خفل زلنا نعمت أبي أحمد البرلمان غريبو تي أبو ودب نخفل زلنا أنا لوجيستيكس أبي أربعة عمد كال أباي نخنصرح مخالنا نابله بحكي سمعتاتنا إثيوبيان كتنكفتينيو اتحقق ان بلالو بتي حدا بليون حدا ندخل بليون زغفل نجوبتي كون زغفل له نايت لوجيستيكس يو كاب دبي دي خاتم زلها كاب تشاينا دي خاتم زلها كاب اوروبا دي خاتم زلها كاب كلا غير كتم زلها نتكابو تمصو زلها ناي مركب مسعاني خات خفل زلها نجوبتي 400 مليون دي ولا 350 مليون يوم زغفلوا نجوبتي كل جزء أكلناي بفلا أبى كابز مثل أكلناي أجند أمس جبر وايو يزبل زلوا أنا أجيك من اللسه إذا نجوبتي قداي قد شيء كونن كم اللسه تعرسي جن أتي propaganda ناتهم نخن سمع لنا أبزيس كسوس 150 مليون دمو جيبوتي راسو على المانج متارجو دبي بورت ميبال نبر دي بي ميبال بروجكت انت نبر يدبي نبر تتعالتو ل50 عمت كونترات ምናምን ሲል ይሩጣ ብሎ ተጣልቶ ቻይና ነው አሁን ማኔጅ የሚያደርገው ጅቡቲ የቻይና ካምፓኒ ነው ለቻይና ካምፓኒ ምናልባት 150 ሚሊዮን ይወስድ ይችላል ይሄ ሁላ ሰራተኛ ይቀጥራሉ ይሄ ሁላ ፖርት ያለ ሰራተኛ ጅቡቲ ነው የምትከፍለው ይሄን ሁላ ወጪ አድርጎ ምናልባትም ለዛን 200 ሚሊዮን ዶላር ጅቡቲ የሚደርሳት 200 ሚሊዮን የሚደርሳት 1.8 ቢሊዮን ግን ለመርከብ ነው የሚመጣው ከቻይናም ከየትም ሲጓጓዝ ስለዚህ እቲ ሓደ 5 ቢልዮን ዝብልዎ ድራማ ከም ዝኾነን ብሓፈሻ እቲ ገንዘብ ወላ ትወደብ እውን ሕጃብ ጅቡቲ ዘሎ እቲ ፖርት ናይ ቻይና ካምፓኒ ማኔጅ ዝገብሮ ስለዚ ንሱ እውን ገለ ክፋል ወሲዱ ናይ ሰራሕተኛታቱ ንኩሉን ከፊሉ ሜቢ 200 ሚልዮን እንተረኸበ እትሕቶ ስለዚ ብቢልዮን ኢሎም እናተዛረቡ 10 ግዜ ንጅቡቲ ጎል ዝእትዋ ሓቀኛ ኩነታት ከምኡ ከም ዘይኮነ እዩ ዝገልጽ ዘሎ ናው ሌትስ ጎ ባክ ቱ ንዓና ብኸመይ ተሓሓዘና እዚ ጉዳይ እዚ ኣብዚ ብዙሕ ሰብ بزعبا زيارة سيزيا كتصحفري يلغو بفلاي Eritrean Press بحال account ناتو إساس أبي intended to betray Djibouti. As revealed by the Eritrean president last night, Isaias Afwerki said that the Ethiopian leader once proposed diverting all its imports through Assab, effectively abandoning the port of Djibouti and jeopardizing Djibouti's 4 billion annual revenue. In response, Eritrea emphasized the nation's commitment to good neighborhood principles, asserting that Eritrea would never conspire to harm its neighbors. A piece of opinion. Any leader would really shake hands and accept a 4 billion annual revenue without hesitation, let alone a poor country like ours. It's called a business. However, beside Isaias' misguided decision, sometimes we wonder if he likes to see a prosperous Eritrea. This situation underscores Ethiopia's concerning hidden agenda against Djibouti. As the absent times of Eritrean press. بحفشة
እዚ ነጥብ እዚ ብክልተ ነገር ብሰለስተ ነገር ክንሪኦ ክንከላለና መጀመርያ ፕሬዚደንት ኢሳያስ እቲ ካብ ጅቡቲ ዝቀረበሉ ካብ ስርዓታት ናይ ኢትዮጵያ ዝቀረበሉ ንጅቡቲ ገዲፎም ንኤርትራ 4 ቢልዮን ዶላር ቢዝነስ ክቡ መደብ ከም ዘለዎምን ኤርትራ እንተተሓባቢራን ንዝብል ሕቶ መብዛሕትኦም ሰባት ብከመይ ወሲዶም ኣለ ወላ ተዓንተቦ ዘረኽዎም ኣብዚ ባሕርና መስኮት ባሕሪ ኣብዚ ገድሊ ኤርትራ ዝብል ሓደ ካብቶም ኣክቲቭ ዝኾነ ኤርትራዊ ሃገራዊ ቻነል እዩ ትግርኛ ቋንቋ ደዩ ግን ፕሬዚደንት ኢሳያስ ዝዛረቦ ዘሎ ክርዳእን ኣሸጊሩን ኣሎ ስለዚ ከመይ ገይሩ እዩ ናይ ኤርትራ ፕሬዚደንት ነዚ ጉዳይ እዚ ኖ ክብል ዝኽእል ብዙሓት ሰባት ድማ ተዛሪቦማ ዘለዎ ጉዳይ እንተላ ከመይ ገይሩ ናይ ኤርትራ ፕሬዚደንት ብዛዕባ እዚ ጉዳይ እዚ ክዛረብ ስቕ ኢሉ ንጉዳይ ናትና ጅቡቲ 4 ቢልዮን ክትከስር ወላ 3 ቢልዮን ወላ 2 ቢልዮን ኤርትራ ናይ ኤርትራ ዘገድሳ ዓለም ካብ ውድድር ደይኮነን ዝብል ዘረባ ቀዲሙ ድመፀካ እዩ ናይ ጌት ስለምንታይ ከምኡ ይሓስብ ኣሎ ሰብ ምክንያቱ ዓለም ውድድር እዩ ወደብ ዓሰብ እኮ ኮይኑ ተሪፉ ምስ ጅቡቲ ክወዳደር ኮይኑ ተሪፉ ካልእ ስራሕ የብሉን ወደብ ዓሰብ እንተደየለ ትርጉም ዘይብሉ ወደብ ይክኸውን እንድሕር ምስ ጅቡቲ ክትወዳደር ዘይደሊኻ እቲ ወደብ ትርጉም የብሉን ማለት እዩ ምክንያቱ ዓሰብ ወደብ እዩ ናይ ወደቡ ኣገልግሎት ይካከብ እንድሕር ዓሰብ ሰሪሑ ድማ ገለ ክፋል ካብ ጅቡቲ ቢዝነስ በርበራ ሕጂ ወስድዎ ኣለዎ ኮት ቢዝነስ ካልኦት ሃገራት ከምዚ ዕድል ከጋጥሞን ከሎ ብፍፁም ነው ክብላ ይክላነ ግን እዚ ኣይኮነታ ፉል ስቶሪ መጀመርያ ስርዓት ናይ ኢትዮጵያ ወይ እውን ኣብ ግዜ መለስ ኢህአደግ ማለት እዩ ንጅቡቲ ንዓሰብ ገዲፎም ንባፅዕ ገዲፎም ናብ ጅቡቲ ክኸዱ ከለዉ እንታይ ስለ ዘጋጠመ እዩ ኢልካ ካታት ዘለካ ምክንያቱ ንሽተይ ክፋል ናይታ ስቶሪ ጥራይ ወሲድካ ብዙሕ ክትውትት ትኽእል ኢኻ ብዙሓት ከመይ እዮም ዝገብሩ ክሪኦም ከለኻነ ኢትዮጵያ ድሕሪ ናፅነት ናይ ኤርትራ ወደባት ናይ ኤርትራ በቲ ዝበለፀ ኣብ ዓለም ዘሎ ዲል ብባጤሮም እናከፈሉ እቲ ዝዓበየ ቢዝነስ ማለት ብባጤሮካ እናኸፈልካ ንጅቡቲ ብዶላር እዮም ዝኸፍልዋ ብባጤሮም እናከፈሉ ንወደብ ናይ ኤርትራ ንክጥቀምሉ በቲ ዝሓሰረ ሲስተም ከም ናቶም ትሪት ገይሮም ክጥቀምሉ ተፈቂድሎም ነይሩ ን6 ዓመት ካብ ተጠቂሞም ልብሕዱ ወይ ን7 ዓመት ተጠቂሞም ልዮም ስለዚ እንታይ ስለ ዘጋጠመዮም ወደብ ናይ ኤርትራ ገዲፎም ወይ ከዓ ትሓትት ዘለካ ኤርትራ ዋጋ ስለ ዝኽበረትሎም ሜይቢ ኤርትራ ንሽተይ ገለገለ ትጥቀምሉ ዘለኹም ፅገና ግበሩሉ እቲ ሪፋይነር እውን ፅገና ግበሩሉ ኢላቶ ነዚ ሕራ ኢሎም ፀኒሖም ግን ጠሊሞም ማለት እዩ ምክንያቱ ኤርትራ ክትረብሕ ስለ ዘይደልዩ ኦኬ ፋይን ንኤርትራ ገዲፎም ናብ ጅቡቲ ክኸዱ ከለዉ ናይ ኤርትራ ዋጋ ስለ ዝኸበሮም ኣብ ጅቡቲ ስለ ዝሓስሮም ድዮም ከይዶም ኢልካ ክትሓቲ ዘለካ ኖ ኤርትራ ምንታን ክትመውት ብጀካና ናይ ኤርትራ ወደብ ዝጥቀመሉ ስለዘየለ ንሕና እንተ ደይ ተጠቂምናሉ እቲ ወደብ መስተይ ኣግማሎም ክኸውን እዩ ዝብል ቃል ብምጥቃም ኤርትራ ብቁጠባ ኢምፕሎድ ክትከውን ክትመውት ኢሎም እዮም ወሲኖም ከይዶም ስለዚ ጅቡቲ ዝበለፀ ዲል ስለ ዝሃበቶም ዘይኮነት ኤርትራ ምንታን ክትመውት ኢሎም እዮም ከይዶም ሕሪ ኢትዮጵያ ድሌቶም ክመርፁ ክእሉ እዮም እቶም ኤርትራውያን ስለምንታይ ፕሬዚደንት ናይ ኤርትራ ኣንፃር ረብሓ ናይ ጅቡቲ ንሕና ወደብና የነልምዕን ኢና ዝበለ እታ ዘረባ ንዓይ ቅብልቲ ኣይኮነትን እታ ዘረባ ንዓይ ቅብልቲ ኣይኮነትን በናይ መንገዲ እየ ግን ዝርዳእነ ኢትዮጵያውያን ንኤርትራ ክኸፍሉ ከድልውነት ኣለዎም ድዩ ዝብል ሕቶ ግን ኩሉ ግዜ ክንሓተሉ ኣለና ኩሉ ግዜ ክንዛረበሉ ዘለና ኣብዚ ቻነል ድማ ቀፃሊ ንዛረበ ኢና ናይ ኢትዮጵያ ናይ 4 ኪሎ ስርዓት ንኤርትራ ገንዘብ ክብ ድሌት የብሉን እንተዝህልዎ ነይሩ ብባፅዕ ክጥቀም ምኻለ ነይሩ እስኪ ድሓን ናይ ዓሰብሲ ብጅቡቲ ጥዕሞ እዩ ናይ ጅቡቲ ስቴት ኦፍ ዲ ኣርት ቴክኖሎጂ ዘለዎ ወደብ ሰሪሑ ኣሎ ክትብሎ ትኽእል ኢኻ ብባፅዕ ግን ክጥቀም ኣይመርፅን እዩ ስለምንታይ ኤርትራ ክትረብሕ ስለ ዘይደሊ ዘሎ ኣዲኹም ኣለኹም እቲ ጉዳይ ንዓሰብ ብሓይሊ ክወስድዎ እምበር ገንዘብ ክኸፍሉ ይደልዩን እዮም የግዳስ እዚ እቲ ኣጀንዳ ናይ ኢትዮጵያ ክኾን ከሎ ኤርትራ ግን ፕሬዚደንት ናይ ኤርትራ ንጅቡቲ ከይትኸስር ንሕና ወደብ ኣይነልምዕን ኢና ዝበሃል ዘረባ ንዓይ ከም ጆርጆ ቅቡል ኣይኮነን ምክንያቱ ገምትልዋ ነታ ዘረባ ጅቡቲ ከምኡ በለዶ ኖ ኤርትራ ወላ ሓዊ ይተዋ ኤርትራ ሓዊ ይተዋ ኩሉ እቲ ወደብ ናባይ ይምፃእ ትብል ሱዳን ኪዱ ንኤርትራ ከይንጎድእ ብል ሱዳን ኔቨር ኤርትራ ባዕለ ዲኣ ትፈልጥ ንሕና ንወደብና ጥራይ ዘገድሰና እዩ ሶማልያ ኸ ኤርትራ ባዕለ ዲኣ ትፈልጥ ንሕና ናትና እዩ ዘገድሰና ኩላቶም ከምኡ እዮም ቢካዝ ዛትስ ሃው ቢዝነስ ወርክስ ሓልዮት ዝበሃላ ቢዝነስ የለን ድንጋፂ ዝበሃል ቢዝነስ የለን ቢዝነስ ካቲንግ ፕሮ ትብሎ ጎረሮ ሓትሕድና ቆረፅካ እዩ ውድድር እዩ ብፍላይ ከም ወደብ ዝኣመሰለ ኮሞዲቲ ወደብ ኮሞዲቲ ማለት ኣብ ኩሉ ክትረክቦ ትኽእል እዩ ፍሉይ ነገር ኣይኮነን ስለዚ ኣብ ፍሉይ ዘይኮነ ነገር ክትወዳደር እዩ ዘለካ ክሳብ ላስት ሰንቲም
ክትወዳደር ኣለካ ተወዳዲርካ ድማ ክትዕወዝ ኣለካ ንኣብነት ጅቡትን ወደብ ዓሰብ ኣይማዕበለን ኣሎ ከምቲ ናይ ጅቡቲ ማለት እዩ እቲ ወደብ ጅቡቲ ኣብ ኣፍሪካ ካብ ዘለዉ ዝበለፁ ወደባት እዩ ዝበሃል ስለዚ ንሕና ብምንታይ ኢና ንወዳደር ዋጋ ነጉድል ንሳቶም ብዙሕ ቴክኖሎጂ እዮም ስለ ዘለዎ ክቡር እዩ ነገሮም ንሕና ድማ ዋጋ ከነጉድል እዩ ዘለና ዋጋ ጉዲልና ግን ይዋፅኣና ብዓቕምና ድማ ሙሉእ ብሙሉእ ተደይወሰድና ገለ ክፋል መወሰድና ጠቕላላ ንጅቡቲ ክንወዳደር ስለዘይንደሊ ንጅቡቲ ክንጎጣ ስለዘይንደሊ ንሕና ዝኾነ ቢዝነስ ኣይንደሊና ምባል ግን ንዓይ ከም ጆርጆ እዛ ዘረባ እዚኣ ኣብታ ሪኣክት ክገብር ከለኹ ድሕርቲ ቪድዮ ፅቡቅ ጌራ ይስማዕ እኳ ሓሊፋትን እያ ነዊሕ ስለዝነበረ ቀልጢፍካ ሪኣክት ስለ ዝገበርኩ እዚኣ ክፋል እዚኣ I didn't address it to that extent ግን እዛ ዘረባ እዚኣ I mean this is ንዓና ዘገድሰና ሃገራዊ ረብሓና እዩ ዘገድሰና ናይ ኤርትራ ረብሓ እዩ ዘገድሰና እዚ ማለት ግን ጅቡቲ ትደምሰስ ንሕና ንርባሕ ማለት ኣይኮነን ካልኦት ግን ከምኡ እዮም ዝገብሩና ዘለዉ 20 ዓመት ንሕና ወደባትና ይሰርሕ የለን ስለምንታይ ደይሰርሕ ዘሎ ምእንታን ንኣብነት ጅቡቲ ዝበሃል ሃገር ኩሉ ግዜ ኤርትራ ክትእገድ እዩ ዝደሊ ስለምንታይ ናይ ኤርትራ እገዳ ኤርትራን ኢትዮጵያን ብፍጹም ክዕረቃ ኣይደልን እዮም ብርግፅ እቲ ኢትዮጵያ ንዓና ከርብሕ ዝደሊ መንግስቲ ከምዘይኮነ ኣብዚ ቻነል ጎምሸትና ንዛረብ ዘለና ወላ እውን ምስ ኢትዮጵያ ክንሰርሕ ተኮይና ኣዝዩ ንፁር ዝኾነ ዲል እንተዘይኮይኑ እዞም ሰባት እዚኣቶም ዕላማናቶም ኩሉ ዓይነት ሕጂ እውን ምስ ትግራይ ፅምዶ ይበሃል ኣሎ ብወገን ኤርትራ ሓደ ለንቀነ ኢንተርቪው ክገብር ሰምዕየ ነይረ ኣብ ብራኸ ሾመት እዩ ቅድሚኡ ምስ ኣወል ኢንተርቪው ገይሩ ዝነበረ ካብቲ ዶብ ማለት እዩ ሓደ ፖለቲከኛ ዝበልዎ ብወገን ኤርትራ ወደቡን ድልውነት ኣሎ ክቡና ኢሉ ንሕና ጥራይና ወገንና ከነሳልጥ ዘለና ኢሉ የስ እስቲ ወደባትና ክጥቀምሉ ወደባትና ንስራሕ ክኸውን ንደሊና ኣነ ይደልየ ካልኦት ኣለኹም ገለመለ ኣነ ወደባትና ንስራሕ ክኸውን ይደልየ ዝበዝሕ ሰብ እውን ይደልዩ ገለገለ ሰብ ግን ሕልፍ ዝበለ ናይ ኢትዮጵያ ፅሉ ስለ ዘለዎ ወደባትና ወላ ከፍ ኢሎም ክጥቀምሉ ይደልና እንታይ ክገብር እቲ ወደብዳ እንታይ ክገብር ኢልካ ሒዝካ ኣለኻ ዘይሰርሕ ተኮይንታ ክገብር ሒዝካ ኣለኻ ዒላ ኣለካ ናይ ማይሲ ንካልኦት ሰባት ሂብን ወላ ከፍ ኢሎም ክገዝዎ ትብል ተኮይንካ ጥዕና እውን የብልካ ጥዕና ዘለካ ሰብ ኣይኮንካ ጥዕና ዘለካ ሰብ ኣይኮንካ ምክንያቱ ወደብ ኣምላኽ ዝሃበና ፀጋ እዩ ክንጥቀመሉ እዩ ዘለና ንካልኦት ድማ ከነገልግለሉ እዩ ዘለና እዚ ክንብል ከለና ግን ብሕግን ብስርዓትን እምበር ስቂልካ ብሓሰብ ሰለባም ወይ እውን ብስምዒት ኣይኮነን ድሕሪ ናፅነት ኤርትራ መንግስቲ ናይ ኤርትራን መንግስቲ ናይ ህወደግን ወይ ከዓ ህወሓት ዝመርሖ ዝነበረ ማለት እዩ ምስቲ ናይ ሰውራዊ ምንቅስቃስ ዝነበሮም ዳርጋ ናይ ቢዝነስ ዘይኮነ ናይ ሕውነት ዝኣመሰለ ኣዝዩ ንፁር ብዘይኮነ መንገዲ ስራሕ ጀሚሮም ፅቡቅ ዝኾነ ጉዕዞ ተኸይዱ ግን ኣብ መወዳእታ መትከላዊ ዝኾነ ወይ ከዓ ፕሪንሲፕል ዝኾነ ወይ እውን ኢንስቲቱሽናላይዝ ሶሪ ፕሪንሲፕል ግደፎ ትካላዊ ኣሰራርሓን ሱር ዝሰደደ ኢንስቲቱሽንስ ንዑ ክሽምግሉ ዝኽእሉ ስለዘይተሰርሓሉ ኢትዮጵያውያን ድማ ሕቡእ ኣጀንዳ ሓቢኦም ስለ ዝነበሩ ኣብኡ እዚ ኣብ ኢንተርቪዋት ወላ ተቃወምቲ ዘለዎ ሎሚ ንዑ ነቲ ጉዳይ ዝከታተሉ ዝነበሩ ብፍላይ ሓውን ድሩዕ ሃይለወልዲ ትንሳኤ ሓውን ሎ ገለ ዝበሃል ናቱ ኢንተርቪው እንተሰሚዕኩሞ ኣብዚ ጉዳይ እዚ ብቐረባ ይፈልጥ ነይሩ ኤርትራ ሕማቕ ምርጫ ወሲዳ ይብልኒ ተቃዋማ እዩ ግን ኤርትራ ብትዋንቲ ብትክክለኛ መንገዲ እያ ትኸይድ ነይራ ኢቭን ባጤራና ምስ ኣምፃና ምስ ኢትዮጵያ ንክሰርሑ ፅቡቅ ዝኾነ ድሌት ከም ዝነበሮምን 3 ምርጫታት ከም ዝሃብዎምን ይነጊሩ እተን 3 ምርጫታት ድማ እንተደሊኹም ንስኹም ብብርቱ ጥቀሙ ንሕና ብናቕፋ ድሕሪኡ ነደቃቅሶ ኢሎም እንተዘየለ ብናቕፋ ናትና እንተወሲድኩም ፅቡቅ ብዶላር ክንገብር ኢና እንተዩ ብኩሉ ዝደለኹሞ ክንከይድ ንኽእል ኢና ኢሎሞም ነይሮም ኢትዮጵያ ግን ኤርትራ ክትረብሕ ስለዘይደለየት ቅድሚኡ ብዙሕ ነገራት ገይሮም ነይሮም እዮም ክሓድጉ ከም ዝደልዩ ምክንያቱ ቁጠባዊ ዕቤት ናይ ኤርትራ ከፍርሆም ጀሚሩ ስለዝነበረ ካብ ሕስድና ዝተመርኮሰ ፖለቲካ እውን ይኽተሉ ስለዝነበሩ በዓል ገብሩ ኣስራት ኣብ ትግራይ ዝገብርዎ ዝነበሩ ድራማታት ፅቡቅ ገይሩ ተዛሪብሉ ኣሎ እሱ ተቃዋሚ ስለዝኾነ ንናይ ኤርትራ ከዳኸም ዘይኮነ ብትክክለኛ ገሊፅዎ ኣሎ ዝተረፈ ኩሉ ክእሊ ግን ኣብኡ እውን ተሰሚዕኩሞ ክትረኽብዎ ትኽእሉ እዮም ብሓፈሻ እንታይ ኢና ንርኢ ዘለና ኤርትራ ነዚ ጉዳይ ናይ ወደብ ሓደ መዕለቢ ክትገብረሉ ዝግባእ እዩ ግን እዛ ሕጂ ዝተዛረባ ንሱ ንሳቶም እንታይ እዮም ዝብሉ ዘለዉ ኣብ መንጎናን ኣብ መንጎ ጅቡትን ድራማ ክፈጥር ስለ ዝደለየ ፕሬዚደንት ኢሳያስ ከምኡ ተዛሪቡ ንዓና ምስ ጅቡቲ ከባእሰና ስለ ዝደለየ እዩ ከምኡ ኢሉ ኢሎም እዮም ዝዛረቡ ዘለዉ ኤርትራውያን ግን ብብዝሒ ኤርትራ ስለምንታይ ነቲ ካብ ጅቡቲ ዝወሃብ ዘሎ ቢዝነስ ገሊኡ ክትወስድ ድልውነት ዘይህልዋ እያ ትብል ዘላ ንሪኦ ዘለና ግን እቲ ሓቀኛ ኩነታት ግን ኤርትራን ኢትዮጵያን እዚ ጉዳይ እዚ ግን ኣቐዲሞም ገሊፀ ነይረ ኣቢ ምስ ኤርትራ ክዘራረብ ከሎ ንሕና ንጅቡቲ ክነጥፊ ኢልና ይኮና ምሳኻ ክንሰርሕ ኢልዎ ፕሬዚደንት ኢሳያስ እንተኾነ ምሳኻ ብቅኑዕ መንገዲ ንክንሰርሕ ወደባትና መዓት ማሽነሪ ተገዚኡ እቲ ወደብ ተሓዲሱ ፅርግያ ክሳብ ቡረ ተሰሪሑ ክሰርሕ ትኽእል ኢኻ ኢሎም እናተፀበይዎ ከለዉ ኣብዪ ኣሕመድ መደቡ ቀይሩ ንኤርትራ ንምውራር ዝብል ኣጀንዳ
بدحر مغارجا كسافف جميرو السيت ستوري سلازي እዚ ሕጂ ንሪኦ ዘለና ትዊስትድ ዝኾነ እዩ እምበር ኤርትራ ቢዝነስ ኣይትደልን እያ ምንታን ጅቡቲ ከይትጉዳእ ዝብል ስነ መጎት ብኣይ ወገን ቅቡል ኣይኮነን ፕሬዚደንት ኢሳያስ ዋላ እኳ ተቃላትኩም ይብል እንተሎ ብትክክል ንኸምኡ ዘስምዕ ድዩ ኣየስምዕን ግን ኣቦቱ ኮይነ ክዛረበ ይክልኒ ኣነ ከም ርእቶ ናተይ ግን ኤርትራ ጅቡቲ ያ ጎረቤትና እዩ ንዓና ንምጥፋእ እገዳራ ንምግባር ኣብ ልዕለና ብዙሕ ገይሩ እዩ ኣብ ልዕሊኡ ኩናትን ካልእ ሽግርን ክንገብር ኣይንደልና ባት ቢዝነስ ኢዝ ቢዝነስ ንሕና ንቢዝነስና ዝምልከት ጉዳይ ክሳብ ዝኾነ ተጓይና ንረብሓና ክንጥቀመሉ ንረብሓና ዘገድሰና ዘበለ ኩሉ ክንገብር ማንም ክዓክተና ዝኽእል ሓይሊ ክህሉ ይግባአን እዩ ሕጂ ንመለስ ኣብቲ ዝበሃል ዘሎ ድራማ የኢትዮጵያ መንግስት ግን ኢትዮጵያውያንን ለማደናገር ይሄ ህሊና ያለው ብቻ እንዲከታተለው ነው የምፈልገው እኔ ደጋግሜ ነው የምናገረው የጅቡቲ ውጭ ጉዳይ ሚኒስትር ጭምር በዶክመንት አስደግፎ ልኮልናል ከዚህ በፊት እዚህ ቪዲዮ ላይ ያቀረብነው አህመድ ሺዴ የፈረመው ዶክመንት የአህመድ ሺዴ ዶክመንት የፈረመበት የገንዘብ ተመከተ ኢትዮጵያ የማይናወጥ ብሔራዊ ጥቅም አላት ዓለም ዛሬ ይስማ የቀይ ባህር አክሰስ ሰላማዊ በሆነ መንገድ ኢትዮጵያ ያስፈልጋል በዚህ ጉዳይ ሻይ የምናደርግ ምንደብቅ ይመስለው ካለ ተሳስቷል ከም ንሪኦ ዘለና አብይ አሕመድ ተሃዲድ ናቱ ብዛዕባ እዚ ጉዳይ ባሕሪ ልዕሊ ኩሉ ድማ ብሃገር ደረጃ ዝገብሮ ፕሮፓጋንዳ ኣብዚ እውን እንተሪኢኹሞ ነቲ ጉዳይ ናይ ጅቡቲ ንዘይከፍልዋ መሳርሒ ናይ ፖለቲኮም ገይሮሞ ከም ዘሎ ከም ትሪእዎ ዘለኹም 1.5 ቢልዮን ዶላር ንወደብ ክራይ ከም ዝኸፍሉ ዘለዉ ገይሮም እዮም ዝዛረቡ ጅቡቲ ግን ልዕሊ 200 ሚልዮን እውን ኣይረክብን እየ እናበለት እያ ትኸስስ ዘላ ስለዚ እዚኦም ሰባት እዚኣቶም ሓሰውትን መደናገርትን ምዃኖም እዩ ስታሊን ኤክስፖዝ ዝገብር ዘሎ but hey this is their thing ንዓና ዝምልከት ኣይኮነን let's go back to another story in Egypt and Ethiopia. As you know, they've been fighting over the dam. Ethiopia built a dam with United States money, largely. It's one of the largest dams in the world, and it has one little problem. It doesn't allow much water going into the Nile River. So you can imagine Egypt's not thrilled because they live off the Nile River. The Nile River, it's its blood, its heart, it's everything. And we think we have that one pretty well taken care of. But that was a pretty bad thing. I was watching this as it was going up. I get pictures and satellites and everything, and I'm looking at this map. እዚ መበል ሳልሳይ ግዜ ይዛረብ ዘሎ መበል ሳልሳይ ግዜ ንሶም ተዛሪቡ ነይሩ ሕጂ ድማ ደጊሙ ብዛዕባ ዲጋ ናይ ኢትዮጵያ ተዛሪቡ ኣሎ ኢትዮጵያውያን ሸራራ ኣያትዎም ዘሎ ኣብዚ ብሓቂ እዚ ሰብ እዚ ክገጥፈና for the third time Trump repeats his claim that US funded construction of the GERD ስለዚ መበል ሳልሳይ ግዜ ኣበዩ ከተዛሪቡ ሕጂ speaking at a White House dinner on Friday where President Donald Trump hosted Republican senators based out Malat he repeated the claim for the third time in a month that the Grand Ethiopian Renaissance Dam GERD was funded by the United States. Ethiopia built a dam with United States money, largely, he said. In reality, the GERD is entirely funded by the people of Ethiopia. So, again, come to Zelena, Ethiopia in a deep trouble at Yahamzella, Kabzu Gudaizi, Bahamekum towards a few Wahamzolin and Rezelena. Gibbs Ayandema, most of Tom Rahiba Malo Maniatu, Hade, and David Hamagaraja, sorry, Hamadi, my sir, Huan, is a good day, Nainil, Upgon need Upgon Nom to Tom Balu. ነዚ ብሳተላይት ሪዮ ኣለኹ ዲጋ ክንድገለዩ ነቲ ናይ ኒል ማይ ፀገም ክፈጥረሉ ምዃኑን ሽግር ክፈጥር ምዃኑን ነዚ ከዓ ቴክ ኬርና ኣለና ወይ እውን መዕለቢ ጌርናሉ ለና እናበለይ ዝዛረብ ዘሎ እቲ መዕለቢ ብዙሓት ሰባት ከም ዝዛረብዎ ዘሎ ግብፂ እስራኤል ኣሜሪካ ብድሕሪ መጋረጃ ብዙሕ ዝርርብ ይዝረብ ከም ዘሎን እዚ ጉዳይ እዚ ናበይ ገፁ ክኸይድ ከም ዝኽእል ኖበዲ ነውስ ግን ዶናልድ ትራምፕ ቀፃሊ ኣብ ሓንቲ ኣጀንዳ ክመላለስ ተጀሚሩ it's not a good thing ናቢ ኢትዮጵያ ጽቡቕ ነገር ክኸውን ከም ዘይኮነ ይርዱ ስለዚ እዚኣ ሓንቲ ካብቲ ኢትዮጵያን ኣብን ኣብ ራዳር ናይ ዶናልድ ትራምፕ ይመላለሱ ከም ዘለውን and it's not a good thing ጽቡቕ ነገር ከም ዘይኮነ ድሮቶም ኣብኡ ዘለዉ ንኣብነት ኣብዚ ሓደ እንታይ ኢሉ ፅሒፉ ነይሩ እዚ ኩሉ ኣቢ መበል ሳልሳይ ግዜ እናደገሞ ከሎሲ እንታይ እዮም ዝገብሩ ዘለዉ ኢትዮጵያ እንታይ እዩ እዚ ጉዳይ እዚ ዘይከውን ሓበሬታ ዶናልድ ትራምፕ ደጋጊሙ እናተዛረበ ከሎ ኢትዮጵያ መልሲ ዘይትህብ ዘላ we paid so we own it ዘረባ ድማ ብሕፅር ዝበለ ንሕና ስለ ዝኸፈልናዮ ንሕና ዝበልናዮ እዩ ዝኸውን
I will negotiate on Ethiopia's behalf. ስለዚህ ኣነ ስለ ዝኸፈልኮ ተዲጋ ናይ ኢትዮጵያ ጉዳይ ገዲፍኩም ግብጽ ምሳይ ተዘራረቡ ይዝብል ዘለኮ ይርዳእና ኣሎ ዲና በለይ ዘማርር ዘሎ and ከምኡ ድማ hand Egypt the Nile and get Gaza deportation in return ስለዚህ ግብጽ ምሳይ ጥራይ ተዘራረቡ ጉዳይ ናይ ኒል ኣነ ክውድኦ ዝኽእል ንኢትዮጵያ ረስዕዎም ይብሉ ዝብሎም ዘሎ ኣነ ዝበልኩኹም ኣነ ዝደልዩ ዘለኹም ብጉዳይ ናይ ጋዛ ናይ እስራኤል እንተተሰማሚዕኩምኒ ነቲ ጉዳይ ናይ ዲጋ ባዕለይ ደልዲል ክገብረልኩም ይብላ ኣሎ እቲ ዝሕዝን ከኢሉ ለብታሕት ረይዎ the sad truth Ethiopia's foreign ministry is silent እቲ ዝሕዝን ክፋልከ ሚኒስትሪ ጉዳያት ወፃኢ ናይ ኢትዮጵያ ዝኾነ ዘረባ ይዛረብ የለን ትም ኢሉ ኣሎ oh wait sorry ተጋጌ ኢሉ right it doesn't exist anymore እንታይ ኢሉ እስከ ባዕሉ ኮይ ናይ ሕርቃን ኮይ ዘረባ ናይ ኢትዮጵያ ሚኒስትሪ ጉዳያት ወፃኢ ዝኾነ ይኹን መግለፂ ከባ ይከኣለን oh sorry ተጋጌ ኢሉ ስለዚ ይብልና ሚኒስትሪ ጉዳያት ወፃኢ ኢትዮጵያ የብላን ስለዚ የለ ምክንያቱ ስርሑ ስለዘቋረፀ ይዝብል ዘሎ ኣመና ናይ ቁጣዕ ዘረባ እዩ ሰብ እዚ ቀጻል ብዛዕባ ጌርድ ዝዛረብን ምስ ግብፃውያን ክበኣስን ክናቆትን ዝውዕል እዩ እንጌስወት ኢትዮጵያውያን ናይ ብሓቂ ተስፋ ዘቑርፅ ኩነታት ኣጋጢሞም ከም ዘሎ ንርኢ ኣለና and እዚ ናቶም ጉዳይ እዩ ንዓና ግን ኣገዳስነት ኣለዎ እዩ ምክንያቱ ናይ ኣሜሪካ ደገፍ ረኺቦም ካልእ ሽግር ክፈጥሩ እዮም ዝሓስቡ ነይሮም ካብኡ ከይወፃና ኢትዮጵያ ሶማልያ ኸ ፅፍዒት ሂባታ ኣላ ሶማሊያ rejects Ethiopia's request to join naval drills over Somaliland maritime deal ሕጂ ድማ ሓይሊ ባሕሪ ዘይብልካ ኣብ ባሕሪ ገፅካ ዘቕርብ ዘይብልካ ኣብያ ዓመንታይ እስካ ሓሲቡ ምስ ሶማሊላንድ ኮይኑ ናይ ሓይሊ ባሕሪ ልምምድ ክገብር ምስ ሓተተ መንግስቲ ሶማልያ ኖ ኢሉ ነፂግዎ ኣሎ ኣቤት ውርደት ካልኣይ ውርደት የለን ኣብዝኻ Somalia has rejected Ethiopia's request to participate in an upcoming multinational military exercise in Somalia, Somali territorial waters, citing violations of international law and the country's sovereign maritime rights. ስለዚህ ኢትዮጵያ ሓደ ናይ ካልኦት ሃገራት ዝሳተፉ ኣብ ከባቢ ሶማሊላንድ ዝካየድ ናይ ሓይሊ ባሕሪ ልምምድ ኣሎ ኢትዮጵያ ናብኡ ክትሳተፍ ምስ ሓሰበት ሜይቢ መራኽብ ተኻርያ እያ ክትሳተፍ ሓሲባ መስለኒ ናተይ ግምት እዩ ምክንያቱ ሓይሊ ባሕሪ ስለ ዘይብሎም ካብ ዲጋ ናቶም ተሰኪሞም እታ ጃልባ ዘላቶም ልክዕ ከምታ ጥናነሽቲ እዮም ወላ ፈጣነሽ ኢሎማ ብፈቐዶ ጎደናታት ክትዘውር ትውዕል ዘላ መርከቦም ንዓዓድ እዮም መኪና ቀይሮም መሊሶም ናይ ሓይሊ ባሕሪ ክገብርዋ ኣይደኖ ብሓፈሻ ግን ሶማልያ ኸ ዕድል ኣይሃብዎምን ማለት እዩ ዲፌንስ ሚኒስትር ኣሕመድ Maalim Faqi said that the Somali government issued an official objection after Ethiopia formally expressed interest in joining the coastal drill during a recent summit of East African foreign ministers held in Addis Ababa. እዚ ኢትዮጵያ ኣብ ሓደ ናይ ቀርኒ ኣፍሪካ ወይ ናይ ምብራቕ ኣፍሪካ ሚኒስትሪ ጉዳያት ወፃኢ ኣብ ዝራኸበሉ ዝነበረ ኣብ ኣዲስ ኣበባ ኢትዮጵያ ምስቲ ዝግበር ዘሎ ሓይሊ ባሕሪ ልምምድ ክትሳተፍ ኢላ ምስ ሓተተት ብወቅዒ ሓቲታ ብወቅዕ ድማ ኣይከኣልን እዩ ምክንያቱ ልኡላውነት ናይ ሃገር ዝደፍር ነገር ስለ ዘሎ ባሕሪ ስለ ዘይብልኩም ኣብ ዘይከውን ባሕሪ መፂኹም ልምምድ ክትገብሩ ኣይነፍቅድን ኢና እዮም ዝብሎም ዘለው we cannot allow this is hilarious we cannot allow a landlocked nation to operate in our waters Fiqi said Somalia maintains a full sovereignty over its land sea and airspace any unauthorized involvement by Ethiopia in maritime drills violates international maritime law and other national regulations مساكين نزيام السمعوا ኢትዮጵያውያን ኣብ ዕፁ ኣገዛኣትዮም በኺዮም ክኾኑ ይኽእሉ እዮም ንሓደ ኣፍ ደገ ባሕሪ ዘይብሉ ኣብ ባሕርናትና መፂኡ ልምምድ ክንገብር ኣይነፍቀድን ኢና ይቕረታ ኢሎም እዚ ድማ ድሕሪ ስምምዕ ምስ ግብፂ ዝግበር ዘሎ ዲልስ መቐፀልታ ናቱ እዩ ስለዚ እቲ ሚኒስትሪ ምክልኻል ናይ ሶማልያ ብፍፁም ክኸውን ኣይክእልን ንስኻትኩም ናይ መሬት ስለ ዝኾንኩም ኣብ መሬትኩም ጥራይ ኮኑ ከም ዝበሃል የለን ኢሎም ዘሕፍር መልሲ ሂቦሞም ኢትዮጵያውያን ግን ከጉርዑ እዮም ዝውዕሉ ዘለዉ ኣብ ዝስምዕዎም ሆኖ አያውቅም ኔቨር ኤቨር በዚህ የኤርትራ አካል ሆኖ አያውቅም ኔቨር ኤቨር በዚህ ፎር ዘ ላስት 3 ይርስ ነው ይሄን ያደረጉት መልሰን ማምጣት አለብን አሰብ የኛ ነው ሁልጊዜ መዋሸት የለም አሰብ የኛ ነው ቀይ ባህር የኛ ነው ብትመር ቢመርም ዋጠው የኛ ነው ጉልበት ብቻ ነው ሁልጊዜ ባህር ተዘግቶብን የሰው ልጅ መገኛ كعفر كابزيا ዘሎ ሰብ كعفر ኣብ ደገ ባሕሪ ዓሰብ ናትካ ኮይኑ ይፈልጥን እዩ and ከምታ ጡባት ዲኻ ቀቢፅካ ትነብር ዘለኻ ቀቢፅካ ክትነብር ኢኻ ወይም ኤርትራ ዲል ጌርካ ብትኽክለኛ ስርዓት ብናይ ዓለም ሕጊ ተኸቲልካ ከፊልካ ክትጥቀም ትኽእል ኢኻ ኪኖ ሓሊፍካ ክትገብሮ ትኽእል የለን and I'm sorry keep crying እዮም ትብሎም ከምዚ ብኽያትኩም ቆፅሉ ኣብያትኩም ቆፅሉ ኢኻ ትብሎም ሓይሊ እንተዘለወካ ቀደም ገበርካ ክትገብሮ እውን ዓቕሚ ሲኢንካ
ከምቲ ኣቦታተይን ኤርትራ ከይዶም ኣይተመልሱን ኢልካ ኡይ ትብሎ ዝነበርካ ነቶም ተሪፎም ዘሎ ቤተሰብካ ዳክስእ እንትኸውን እምበር ናብ ኤርትራ ከይድካ ባሕሪ ከተምፅእ ዝከኣል ኣይኮነን and that's it እጂ ናብቲ ኢንተርናሽናል ዜና ክንሰግር ኢና please listen ኣብዚ carefully ብፍላይ ንደቅና ንስድራና want to succeed, but many struggle to reach their full potential, and this is because the people and systems meant to guide them, they're out of sync. A national study, The Broken Marketplace, reveals that nearly half of Gen Z feel unprepared for the jobs of the present and the future. እንታይ እዮም ዝብሉ ዘለዉ እዞም ሕጂ ዘለዉ ወለዶ እዞም ሕጂ ዝግብዙ ዘለዉ ትምህርትን ኮሌጃትን ዝውድኡ ዘለዉ ሂወት ኣዝዩ ይከብዶም ከም ዘሎን 46% ጀንዚ ዝበሃሉ እዞም ድሕሪ 2000 ዝተወልዱ እዮም መስለኒ ናኖ ሚላኒያልስ ከይኮኑ ድሕሪ 2006 ዝተወልዱ ክኾኑ ክእሉ እዮም እዚኦም ኦልሬዲ 18 ኣትዮም ዘለዉ እዮም ጠቕላላ ንሕጂ ዘሎ ናይ ስራሕ ዓለም ምስ ክወሃሃዱ ይከኣሉን ስለዚ ናይ ኣሜሪካ መፅናዕቲ ዘረጋገፆ ጀንዚ ፊልስ unprepared for future jobs ስለዚ እዞም ሕጂ ዝዓብዩ ዘሎ መንእሰያት ንዝመፅእ ዘሎ ናይ ስራሕ ዓለም ድልዋት ከም ዘይኮኑን ዓበ ብድሆ ይገጥሞም ከም ዘሎ ናብዚ ስምዑ ሕጂ Rate for new college grads has recently surged, and some economists say businesses are now replacing entry-level jobs with artificial intelligence. Here's CBS's Ali Bauman. Front gate. 22-year-old Michael Macaluso just earned his degree in mechanical engineering from the University of Connecticut. Okay. But this summer, he's back helping manage his hometown pool. He hasn't found a job in his field despite applying for nearly 200 positions. Did you have any expectations about what the job market would be like when you graduated? I was told by a lot of people that I was going to get a job right out of college, and then all of a sudden, there's no jobs. Businesses. እንታይ ይብሉ ኣለዉ እዚ ናይ ብሓቂ ዘገድእ ዘሕዝን ኩነታት ኢና ንርኢ ዘለና እዚ መንእሰይ ብመካኒካል ኢንጂነሪንግ ዝተመረቐ ኢንጂነሪንግ ካብቲ ኣገዳሲ ንፍዓት ተምሃሮ ዝኣትውዎ ውሑስ ስራሕ ዘለዎን ፅቡቕ ደሞዝ ዘለዎ ስራሕን ክትረኽበሉ ትኽእል ኢኻ ተባሂሉ መብፅዓ ዝእተወሉ ዝነበረ እዩ እዚ ሰብ እዚ ግራጁዌሽን ገይሩ ወዲኡ ልዕሊ 200 ስራሓት ኣፕላይ ገይሩ ስራሕ ክረክብ ስለ ዘይከኣለ ኣብታ ቀደም ተምሃራይ ከሎ ሰርሓላ ዝነበረ ስዊሚንግ ፑል ኣባ ክሰርሕ ተገዲዱ ኣሎ ናይዚ ኬዝ እዚ ፍሉይ ኣይኮነን ነቲ ኢንትሪ ሌቨል ዩኒቨርሲቲ ውድእ ምስ ኣበልካ ተኣትዎ ስራሕ ብኣርቲፊሻል ኢንተሊጀንስ ወይ ከዓ በዚ ኤአይ ዝበሃል ይትክእዎ ስለ ዘለዉ እቶም መንእሰያት ናይ ብሓቂ ሓደጋ ወዲቕዎም ኣሎ ስለዚ ደቅና ትምህርቲ ወዲኦም ግራጁዌት ገይሮም ኢልና ነጠቅዓሎም ኣለና ዝፅበዮም ዘሎ ናይ ስራሕ ዓለም ግን እንታይ ከም ዝመስል ትርእይዎ ኣለኹም ነዚ ድማ ዓብ ደገፍ ከድልዮምን ሞራላዊ ደገፍ የድልዮ ምክንያቱ እዚ ኩሉ ተማሂርካን ፅዒርካን ስራሕ ተዘይረኺብካ ናይ ብሓቂ ናብ ስትረስን ናብ ዲፕሬሽንን ክወስድ ዝኽእል ካብኡ ንላዕሊ የለን ስለዚ እዚ ዓይነት ኩነታት እናገነነ ይኸይድ ኣሎ ኣስተውዕሉሉ ኣብዚ ረዩ እጅ Now, for the first time ever, the unemployment rate among recent college graduates has exceeded the national unemployment rate, ballooning to 6.6% over the past 12 months. እዚ ሕጂ እንታይ እዩ ዝብል ዘሎ ኣብዚ ረይዎ እቲ መንእሰያት ትምህርቲ ወዲኦም ወይ ከዓ ግራጁዌት ገይሮም ዝወዱ ናቶም ሽቕለት ኣልቦነት ካብቲ ናይ ሃገር ካልእ ዓይነት ዓለት ኣብቲ ሃገር ኣብ ኣሜሪካ 4.2 እዩ ሽቕለት ኣልቦነት ፐርሰንተጅ ዘሎ ንሱ ናይቶም መንእሰያት ግን ናብ 6.6 እዚ ድማ ኣብ ኣሜሪካ ዝሓሸ ዕድል ነይሩ ኣብ ኤሮጳ እንተመፂኻ ድሕሪ ኮሌጅ ጣልያን ፈረንሳ ስፔን ስራሕ ኣይረኽቡን እዮም መብዛሕቲ ግዜ ዩኒቨርሲቲ ወዲኡ ሰርቲፊኬት ወሲዱ ዌልካም ቱ ማክዶናልድስ እዩ ዝበሃል ስለዚ ሓደ እንተኽኢሎም እቲ ሞያ ፕራክቲካል ዝኾነ ብኢዶም ክሰርሕሉ ዝኽእሉ እንተኮይኑ ዝያዳ ንሱ እዩ ውፅኢታዊ ዝኸውን ዘሎ እዮም ዝብልዎ ዘለዉ ምናልባት ኣብ ሶሻል ሚድያ ትከታተሉ ትኮይንኩም እዚ ናይ ኮንስትራክሽን ስራሕ ድዩ ናይ ኤሌክትሪካል ስራሕ ድዩ ናይ መኪና ድዩ ናይ መኪና ማለት ከምዚ ናይ ጓሓፍ ድዩ ናይ ገለ ብጣዕሚ ፅቡቅ ዝኸዱ ዘለዉ ሰባት ንሱ እቲ ቀንዲ ኣገዳሲ ኮይኑ ዘሎ ሎሚ ምክንያቱ ኩሉ መንእሰይ ናብ ናይ ሶፍትዌርን ናይ ኮምፒውተርን ጥራይ ክሰርሕ ስለ ዝደሊ ዘሎ ሶሻል ሚድያ ስለ ዝደሊ ዘሎ ነቲ ናይ ጉልበት ስራሕ ወይ እውን ናይቲ ናይ ብኢድካ ዝስራሕ ስኪል ዘድልዮ ስራሕ ካብኡ ሰብ ይሃድም ኣሎ እዩ ዝበሃል ዘሎ ስለዚ ናብ ከምኡ ዓይነት ክኸዱ እውን ክነተባብዖም ክንክእል ኣለና እንተዘየለ artificial intelligence is eating big time ነቲ ናይ ስራሕ ዕድላት ይምንጥሎ ከም ዘሎን መንእሰያት ድማ ዘድሊ ምድላዋት ከም ዘይብሎም እዩ with higher educational attainment usually have better employment prospects than those with less educational attainment. Martin's team believes companies are eliminating formative entry-level jobs, the work handed over to artificial intelligence. Tech companies are leading the way. AI is permeating every aspect of our lives. Nariman Farvardin, the president of Stevens Institute of Technology, says his school has been prepared. What you would expect in those with higher educational So ከምዛ ትሪእዎም ዘለኹም ዞም ኮሌጅ ዩኒቨርሲቲ ወዲኦም ስራሕ ብፅቡቕ ደሞዝ ክረኽብሉ ኢልካ ዓመታት ዝደኸምካሉ ከምዚኣ ክትከውን ከላ መጻኢኻ ካብኡ ዝኸፍእ ነገር የለን ግን ሄይ ዓለም እናተቀያየረ ስለ ትኸይድ ዘላ
watch out በልዎም ተጠንቀቁ ኩነታት ክቀያየር ይኽእል እዩ ነዚ ኩነታት እዚ ድማ ንደቅና ንሕዋትና ክንዘራረበሉ ዘለና ርእሲ ኮይኑ ይስምዓኒ ምክንያቱ እንደዚ ብጣዕሚ ዝሕዝን ኩነታት እውን እዩ say the education system and the people meant to guide them just aren't doing that. For more on this, I'm joined by Rajiv Chandrasekaran. He is the managing director at the Schultz Family Foundation, which took part in conducting this study. Thank you for coming in, Gen Z. ብሓፈሻ 46% ናይቶም መንእሰያት ወይ እውን ሕጂ ዝጉብዙ ዘለው ናይ ስራሕ ድልውነት ናቶም ብቋዕ ከም ዘይኮነን እኹል ከም ዘይኮነን ወላ እውን እቶም ዘዳልዎም ዘለው መምሃራን እውን ነቲ ዘሎ ኩነታት ክሕግዝዎም ከም ዘይክእሉ ዘለውን ስለዚ ኣብ ቤት ትምህርቲ ትምሃሮን ኣብ ሪል ላይፍ ዘሎን ፍልልይ እናሃለዎ ይመፅእ ከም ዘሎን ነቶም መንእሰያት ድማ ኣብ ሓደጋ ናይ ቅልውላው የእትዎም ከም ዘሎ እዮም ዝነግሩ ዘለው እዚ ንኩልና ሰሚዕና ዘድሊ ምስትኽኻል ምኽሪ ናተይ artificial intelligence ክመሃርዎ ከነገድዶምን ከነተባብዖምን ኣለና በኦንላይን ክመሃሩ ካብ ዩቱብ ክመሃሩ ካብ ቲክቶክ ክመሃሩ ካብቶም ነዚ AI ዝጥቀምሉ ዘለው ክመሃሩ እንተተባብዕናዮም ዝበለፀ ዕድል ከጋጥሞም ይኽእል እዩ ኣነ ነዚ ክብለኩም ከለኹ ንባዕለይ ዝኩሉ ዩኒቨርሲቲ ተማሂረ ተመሊሰ ንድሕሪት ክምለስ ከለኹ ከም ብሓድሽ ንክመሃር እዮ ተገዲደ ማለት እዩ ዝኻ ዓለም ህይወት ከምቲ ንስኻ ትደልዮ ኣይኮነን ዕዳጋሲ ዓለምሲ ኣዴኻ ከም ዝለኣኸትካ ዘይኮነሲ ዕዳጋ ከም ዝፀንሐካ እዩ ከም ዝበሃል ንስኻ ተማሂርካ ተዳሊኻሉ ዘለካ ዘይኮነስ እቲ ዕዳጋ እንታይ ይደልሎ ሪኢኻ ምስኡ ዝኸይድ ጥበብ ከተማ ዕብል ክትክእል ኣለካ ንሱ ድማ እዩ ንሂወትካ ጽቡቕ ትሕዝቶ ጽቡቕ ምድላው ክገብረልካ ዝኽእል Now let's continue to the next topic. The United Nations last month marked 80 years since the signing of their founding charter, but they're facing unprecedented challenges. They've been criticized for failing to stop the conflicts in Ukraine and the Middle East. And the Trump administration's cuts to foreign aid have made their funding shortfall even worse. So they're making an effort to reduce costs. One step is to relocate staff and parts of some agencies from their headquarters in New York and their hub in Geneva. Those cities are known እንታይም ዝብሉ ዘለው ዩኤን ገንዘብ ስለዝሰኣነ ካብ ኣሜሪካ ካብ ኒውዮርክን ካብ ጀኔቫን ሰራሕተኛታት ናትወሲዱ ናብ ኣፍሪካ ናብ ኬንያ ገፁ ይወስዶም ከም ዘለን እዚ ኸ እንታይ እዩ ዘለካ ባጀት ኣክንዲ ገዛ ክራይ ኣብ በዓል ኣሜሪካ ክቡር ገዛውቲ ክራይን ኦፊሳትን ትካረ ኣብ ኬንያ ግበረቶ ኦፊስ ኬንያ ሕሱር ስለ ዝኾነ ኦፍኮርስ ናይሮቢ ክኸብር ማለት እዩ ስለዚ ኣብይ ኣሕመድ ነዚ ነገር እዚ ንኽረክብ ብዙሕ ይፅዕር ዘሎ ንባዕሉ ግን ብሓፈሻ ካብ ጀኔቫን ኒውዮርክን ወፂኦም ናብ ኣፍሪካ ክሰዱ ምዃኖምን ኬንያ ድማ ተማገዳሲት ሃገር ተመሪፃ ከም ዘላን እዚ ድማ ንኬንያ ኦፍኮርስ ብዙሕ ሓድሽ ዓይነት ኢንቨስትመንትን ሓድሽ ዓይነት ሰብን ክመፅእ እዩ እዚ ማለት ድማ ነቲ ቁጠባ ፅቡቕ እዩ ነቶም ህዝቢ ግን መነባብሮ ክኸፊ እዩ ምክንያቱ ናይሮቢ ፅቡቕ ደሞዝ ዘለዎም ሰባት ካብ ካልእ ዓለም መፂኦም ይኣትዉ ስለ ዘለው እቶም ኣብቲ ዓዲ ዝነብሩ ዘለው ደቂ ዓዲ ማለት እዩ ከምዚ ልክዕ ከም ኣዲስ ኣበባ ወሪዱ ዘሎ ከምኡ ክወርዶም እዩ ድሮ ወሪድዎም ከማን ዝኽእሉ ኣብ ኬንያ ዝግበር ዘሎ ዕግርግር እቲ ናይሮቢ ዝበሃል ነቲ ኣብቲ ዓዲ ዝቕመጥ ተራ ደሞዝ ዘለዎ ኬንያዊ ዕድል ዘይሂብ ኩነታት ይፍጠር ስለ ዘሎ እዩ እዚ ከዓ ናይ ብሓቂ ከምዚ ዓይነት ኩነታት ከጋጥም ከሎ ሓድሽ ከተማ ክትሃንፅ ክትክእል ኣለካ ካብቲ ከተማ ካብ ናይሮቢ ወፂኻ ካልእ ከተማ ጌርካ ነዚኦም ኣብኡ እንተተቐበልካዮም እምበር ኣብቲ ከተማ እንድሕር ተቐቢልካዮም ነቲ መናብሮ ናይቲ ከተማ ዓብዪ ፅልዋይ ዝፈጥረሉ ስለዚ ኣብ ኬንያ ብዙሕ ሓድሽ ኤክስፓት ኮሚኒቲ ኢንተርናሽናል ኮሚኒቲ ብብዝሒ ይኣትወሎም ኣሎ ነቲ ቁጠባ ፅቡቕ እዩ ግን እቲ መንግስቲ ድማ ምስቱ ዝሳነ ኢንቨስትመንት ክገብር ክኽእል ኣለዎ እንተዘየለ it's going to create another pressure ነቶም ህዝቢ ፀገም ድማ ነቶም ዜጋታት ድሕሪ ፅቡቕ ክነብሩ ዘይጌርካዮም ኣብ ፅርግያ ወሪዶም ኣንጻርካ ሰላማዊ ሰልፊ ይገብሩ and then you have a trouble ማለት እዩ ንቐጥል ኬንያ ኣብ ብዙሕ ዜናታት ትመፅእ ኣላ It's officially eliminated visa requirements for all African and most Caribbean nations. This means that citizens from these areas no longer need an electronic travel authorization, known as ETA, and do not have to complete extensive forms and are not obligated to pay any visa fee. The move will enable eligible travelers to arrive at the border and to enter the country without any hassle. However, due to certain security reasons, Somalia and Libya have both been denied this privilege. Take a look. ኬንያ ሕጂ ድማ ካልእ ናብ ኬንያ ክመፅእ ዝደሊ ዝኾነ ይኹን ኣፍሪካዊ ቪዛ ፍሪ ብዘይ ቪዛ ክመፅእ ከም ዝኽእል ናይ ብሓቂ ኣፍሪካዊ ኣብ ኣፍሪካ ክኾርዓሉ ዝኽእል መድረኽ ንምፍጣር ኬንያ ቀዳመይቲ ቪዛ ፍሪ ትራቨል ቱ ኬንያ ኣይ ቲንክ ሩዋንዳ እውን ጌራቶላ እዚ ድማ ቬኬሽን ወይ ከዓ ትራቨሊንግ ኣብ ውሽጢ ሃገር ነቲ ናይ ቱሪዝም ኢንዱስትሪ ብዝበለፀ ንምኽሳብ ዝግበር ዘሎ እዩ ናይ ብሓቂ ተባዕ ዝኾነ ውሳነ እዩ ኣፍሪካውያን ኣብ ውሽጢ ኣፍሪካ ንኤውሮጳን ኣሜሪካን ብቪዛን ብገለን ልቦም ተጠፍኣሎም
أوشت أفريقيا نخجشوا جن فيزا فرين تغير كالو ما بحق تبغى نجاريو كينيان رواندان قال كارو تغير دما نزي سجوم تزي قلت له لذي Kenya is becoming a very interesting attraction to tourists بزحات expats كاب معربة عالم يكون كاب كلا عالم أفريقيان وين نابكينا ناخدو بيزنسات ناتهم أوي قبروا خمسلو ندك كم تبروان دازق برزلو كينيا عبي حجرن ناي تكنولوجي حبنا ناخوني خيس لزلو عبي حبنا دفتر زلو ناب دبي ناب كالن زخيت زنا برزبي ناب كينيا جزء خيت كم زغلن تراين تايو رجعتن سلامن كو حسك خلولهم if they do that if they manage that then I think it's كونتات كينيا كربع زغل كونتات يرايني أنا وين قال كابتن دبل تشيكس قبرن زلو هاجراتيا because نب أفريقيا نبر نعرفينكا زبالة إنترنت زلو بوتا خاط مرة زغل كم بعلانة مالتيو إنترنت زي بالبوتا نعنا زخون بوتا يكونن بعلانة مهنياتو سرحنا بإنترنت زمركوس لزخونه زبالة إنترنت كتروح بلتخل بوتا كم لما سلام الرقعتن زلو سلام الرقعتن كابسويس كيت كاكندوزا هكذا سلام الرقعتن كتركب كبير انديو جندحن أفريقيا خيط كادلي سلزلني إذن كينيا كسم أخلو أنا كسويس أوصل زخون كن عايز كلا يكونن جن جنرالي أفريقياويان أفريقيا زلهم إيرتراويان نعخاتكم كقدس زغل حبريتا خويني سمعني نخالو تبكار عالم زلهم ون أقداسيو حدا معلت دما عدنا ون كم زعينت فيزا فريد ياخد قبر قال كم زعينت توريزم زدلي announcement كبر عدنا ون تسفى نقبر مغنياتو كم زعينت بوليسيتات كتتات تغلغا نيوزعي شرفون سلازم سألكا let's continue الجرما نقصر ناب business. Chairman Crapo, Ranking Member Brown, members of the committee. Thank you for the opportunity to speak with you today. My name is Peter Van Valkenburg, and I'm the Director of Research at Coin Center, an independent nonprofit focused on the public policy issues affecting cryptocurrency and public blockchain networks. Visitori was a lohum video مالتيو أب سنة أمريكا دينا يقلب زعبا بيتكوين كريبتون استزربه من شرقر والله دونالد جي ترامب زعبا بيتكوينز قلس فيديو شرقر لامين this is getting weird it's getting crazy ثم invested قبرز لهم again another bullish sign بلوزي بريزنتنا أمريكا زعكل تريليونات investment زلو هجر نبيتكوين endorsement يبهال زويون advertising قبر الله زلو نبيتكوين نتكريبتو and guess what حبتناتون اللي على شو تقبر له سبزي سلازي نزع الدلزي تتغملو قبلكم دليه دونالد ترامب تزبلت امباسادر ناي كريبتو يخوين زلو ناي ستوك ماركت 120 basically on Bitcoin, which you used to say at 70, and you know that was a 60% move or something that you were forecasting as within the next couple of months, or at least this year. Here we are now, what, 150? I think the 200 to 250,000 for Bitcoin still makes sense because that would still only value it at 25% of the size of the gold. إذا سبب زبالة حكي يزغون حكي نقرأكم أنا أب 5 شح كلا 8 شح 7 شح كت بس هاي لسه زاربة زينيرو أب 7 شح كلا دما 100 شح كت بس هاي بيتكوين لسه زاربة ينيرو أب 100 شح مسكونتنا 200 إسراها مش هكت كيدي هذا بلا سينيرو جي 210 شو منتن 20 أبو تمال على سلا ناب كل 250 كايف لنا له I mean I think this سبايزي نعي بس أبصار نايس بوق زينا يقين نزله and he's making my investment ناتي تبو كم زخيت تبو زخانة قصقاص هبزله يتم كما يزلهم دما I'm sure أبزقت زله أوارح كسب زعم زيات وداسي يعني كل 100 شك خيدي بيتكوين بلا له بس أنت قاتي معنا سي أب يوتيوب كقصل لي كقصل كمان يحسب له اللغة مغنياته يوتيوب نعي passion ناتي ينديو يوتيوب مالت نعي لك كم زي نجو تنسيخها جازيتا تنبو قله كوميونتي يوتيوب نعاهم زقبرو نعي ولا زخونة عتاون تزاي بلي I love يوتيوب كم زي فيديو جيرا مسب كزرارة بدس بلا نجار سلو زخونة كجبرية جن من البات تي motivation ناتي كي قدل كي فريه من البات مغنياتو financially completely isolated نعرفينك then you probably influence كجبرا كاي غليو نتنسرح كم زنا يلومي motivation نيسرح يلون ده يلون I don't know but anyway of crypto investigator comes along. Congratulations, good things are coming your way. So bonagari matsakumalo kaltsulu watray kublakum idali. Yeah, that's it. እንደው ትንግርቱ ትግራይ ላይ ሽማግሌ ልኳል አብይ አህመድ እንግዲህ ትግራይ ላይ ሽማግሌዎቹን ሲልክ ሽምግልና አይደለም የላከው በዋናነት ማስፈራሪያ ነው የላከው
ረፉ አርፋችሁ ተቀመጡ ነው። ከፈለጋችሁ እስከ ጡረታችሁ እስከ ህይወታችሁ ፍጻሜ ድረስ የጡረታ ገንዘባችሁን እየሰጠናችሁ ትኖራላችሁ። አርፋችሁ ተቀመጡ ነው። እንደውም ተላልፈው ይሰጡን የሚልም ነገር ሐሳብ እንዳለው አብይ አህመድ ሰምተናል። አንዳንድ ጊዜ አቅምንም አለማወቅ ይመስላል። አብይ አህመድ ያለ አቅሙ ነው የሚንጠራራው። ብሔራዊ የፌዴራል መንግስት ወይም ደግሞ አዲስ አበባ ቤተ መንግስት ስለተቀመጠ ሁሉን ነገር ማድረግ ይችላል የሚልም ፍጹም ከአቅም በላይ የሆነ ነገሮችንም ሲያደርግ እናያለን። መቀሌ ላካቸው። መቀሌ ትግራይን እኮ መቆጣጠር ካቃተው ሰነበተ። አሁን ምንድነው ሊያደርግ የሚችለው? በሐፈሻ እቲ አብይ አህመድ ሰደዶ ሽማግሌ ናይ መራሕቲ ሃይማኖት በብዙሓት ኪላታት ቀዳማይ ስጉምቲ ቅድሚ ኩናት ምዃኑ ዝንገር ዘሎ ብናይ አቢ አተሓሳስባ ሽማግሌታትን መራሕቲ ሃይማኖትን ክሰድድ ከሎ ሰላም ስለዝደሊ ከም ዘይኮነ እንታይ ዳ ንኩናት ንክገብር አድሓን ካባይ ላዕላ ብዘይ ሓደ ሰብ ገሊጽ ዋለ ስምዖ መላክ የጦርነት ምልክት ነው ብሎታል ልደቱ አያሌው። ድሮ ቋንቋ ነው ጦርነት የመጣው ነው እና ለይስሙላ እኔ እኮ ሞክሬ ነበር እኔ እኮ ጥሬ ነበር ምናምን ለማለት ነው። የጦርነት ዝግጅት ያው እየመጣ እያኮበኮበ እንደሆነ ጊዜው እየደረሰ እንደሆነ ማሳያ ነው ብሎ ልደቱ እኛም ስንለው ነበር። ይሄ የይስሙላ ነው። በዚህ የሚመጣ ሰላም የለም። ሰንታይም ዝብሉ ዘለው እቲ ናይ ሰላም ጻውዒት ኢሎም ዝገብርዎ ዘለው ብቋንቋ ናይ አብይ አሕመድ ክትርጎም ከሎ ቋንቋ ናይ አብይ አሕመድ ንኩናት ይዳሎ ከም ዘሎን እቲ መራሕቲ ሃይማኖት ናብ ትግራይ ዝሰደዶም ድማ ሰላም ንኸምፅሉ ወይ ዕርቂ ንኽገብርሉ ዘይኮነ ንሰላም ፈቲነየ ስለዚ ሕራይ ስለ ዘይበሉኒ ኩሉ ዝከኣለኒ ገይረ ኣብ መወዳእታ ናብ ኩናት ከይደ ንምባል ክጠቕሞ ዝኽእል ታክቲክ ወይ እውን ስቴፕ ሓደ ስጉምቲ ቅድሚ ኩናት ምኻዱ ብዓለም ደረጃ ኩነነ ከይወርዶ እገዳ ከይወርዶ መድሓኒ ክኾነ ዝኽእል ዝጥቀመሉ ታክቲክ ዳእምበር ምስ ተጋሩ ምስ ህወሓት ሰላም ክገብር ስለ ዝደለየ ወይ እውን ናይ ሰላም ተበግሶ ስለ ዘለዎ ወይ እውን በዚ መራሕቲ ሃይማኖት ሸምጊሎም ክዓርቅዎ ይኽእሉ እዮም ዝብል ገምጋምን መደብን ስለ ዘለዎ ይኮነን እዮም ዝብሉ ዘለው guess what አብይ አሕመድ if anything ኩናት ካብ ምግባር ዓዲ ክውዕል ዘይክእል ሰብ ኩናት ድማ መፍትሒ ናይ ኩሉ ፀገሙ ዝመስሎ ዘሎ መራሒ ምዃኑ ኢና ኮይኑ ኢና ረኺብናዮ ዘለና ሶፋር ክሳብ ሕጂ ማለት እዩ። ስለዚ እቲ ናይ አብይ አካይዳ ብኩሉ መንገዲ ናብ ትግራይ ኩናት ይሓስብ ከም ዘሎን ምናልባት እንተዘይገበሮ ሕጂ ድማ ከም ዝብልዎ ዘሎ ምድንጓይ ነቲ ኣብ ኣምሓራ ዝገብሮ ዘሎ ኩነታት ስለዘይሰልጦ ዘሎ ኣብ ኣምሓራ ከምቲ ዝድለ ዓወታት ይጎናፀፍ ስለዘየለ ዝጥቀመሉ ዘሎ ዲሌይ ታክቲክስ ዲሌይ መደናጎይ ታክቲክ ግን ሱቂልካ ካደ ይኮነ ድራማ እናፈጠርካ ትጸንሕ ነገራት እናዳላኻ ትጸንሕ ኔክስት ስቴፕ ናብቲ ዘለኻዮ ንክትቀጽል እዮም ዝብሉ ዘሎ በቄስና በሸህ የሚመጣ ሰላም የለም። የሚመጣው በህግና በስርዓት ነው። ባልና ሚስት እንኳን ተጣልተው ቄስም ያቸው ሽማግሌዎች ትእዛዝ ይዘው የሄዱትስ ምን ይዘውለት ሊመጡ ይችላሉ? የትግራይ ጀነራሎች ተዘጋጅተናል ነው በማንኛውም መልኩ ትግራይን እናድናለን መሳሪያም ታጥቀ ከሆነ እኛም ታጥቀናል ብለው አሁን በልበ ሙሉነት እያሰለጠኑም ብዙ ነገርም እያደረጉ ነውና ከትግራይ መልካም ነገር ይዘውለት ይመጣሉ ሽማግሌዎቹ። ሕጂ ካብ ብዙሓት ጀነራላት ናይ ትግራይ ከም ዝስማዕ ዘሎ ድማ ተጋሩውን ብኣቢ ክመፅእ ዝኽእል ኩሉ ዓይነት ፈተናታት ካል ኣማራፂ ከም ዘይብሎምን ተዳልዮም ክፅበዩ ከም ዘለዎን ዳርጋ ብኩሉ ግንባራ ዘሎ ጀነራላት ናቶም ኣብ ልዑል ተጠንቀቕ ክህሉ ከም ዘለዎ ሰራዊት ናቶምን ነብሶም ንምክልኻል ክዳለው ከም ዘለዎምን ዝገልጽ ሓበሬታ ንሰማዕ ኣለና። ስለዚ ምና ኮንዶ ኾን እዚ ናይ ሽምግልና ናብ ሰላም ከይድ ይኽእል ዶ ትብል ኢሉ ይሓተሎ እስኪ ንስማ። ወል እነዚህ ሽማግሌዎች በጣም በሚያሳፍር ሁኔታ እንግዲህ መሳይ አገዛዙ ለፈለገው ዓላማ የሚጠቀምባቸው ሽማግሌዎች ናቸው። እንደው የአብይ አህመድ የጦር የሃይማኖት ጀነራሎች የሚለውን ስያሜ ብትጠቀም ማጋነን አይደለም የሚሆነው። እንግዲህ መስቀል ይዘዋል። የእስልምና የክርስትና የሌሎች እምነት አባቶች ተብለው የሚገለጹ አባቶች ናቸው። ግን እዛ ለምን እንደሄዱ ማናችንም እናውቃለን። አብይ አህመድ ኢቭን ስለ ጦርነቱ አይደለም እዛ ይላካቸው። በነገራችን ላይ ሊነሳ ይችላል ስለሚለው ጦርነት አይደለም። እነዚህ ሰዎች ሁልጊዜ እንደ ትሮጃን ሆርስ ነው የሚጠቀምባቸው፣ እንደ ትሮይ ፈረስ ነው የሚጠቀምባቸው ለዲፕሎማሲ እንታይም ዝብሉ ዘለው it's a very sad ዘሕዝን ኩነታት እውን እዩ። እዞም ሽማግሌታትን ኣቦታትን ዝበሃሉ ዘለው ንሰላም ይኹን ንሽምግልና ንዝኾነ ይኹን ዕላማ ይኮኑ ተሰዲዶም ዘለው እዚኣቶም ኣካል ናይቲ ወታደራዊ አካይዳ ናይ አብይ አሕመድ እዮም። ከም ወታደራዊ ጀነራላት ዝጥቀመሎም ታክቲክ ናይ ኩናት ናቱን ታክቲክ ናይ ምሕደራ ናቱን እዩ። እዞም ሰባት እዚኣቶም ትሮጃን ሆርስ ይብልዎ ከምዚ
محبي ناي كويناتو يزتقم اللهم أنت صوايا لا تاريخ أب غريخ استفصمت يعني سوم ما كلت عادتاتي باسانيرن تحد نقوس قد إن تحنتي عديك سعرها لنيلو سلازي حسب زنبري كسعرها خاص لزي كعالم بار رجعين واقانينا سلام نكبر إذا فرس جارما كم هي بكبكايلو يبوا مالتيو تزو هبزو لعدي حنت براخ حنت صبغت زخون الدفاع زنبرتيو سراويتنا يتحنت عدد ما بفتم كاتواي كالن أموداتا كاتوا سلازي كالو حنت فرس عينت قرص زلو عباي نجر كم هي بجرم هيبمم أبتوش تتفرس دما سراويت نايتي حد عدز نبر جنرال أبيتي سديدوم أتي كالن نجوز كنت تجريو نتفرس تقبلو أب عبد مساتوا أبتاناتو دفع كل ما عبدات كفيتو مساتوا ليت دكيسهم كله كاوتنسيوم نتزد العلامات بق عبيلمو بدق دما سراويت دالي سلز نبره بخوم تعدي أب جريخ مالتيو تسعي راي بالزي توجن هورس بحال كابزيز ما سلز زياتهم دما شفان أو وشتهم نسوم ديفلتوا أبي نكوينات نختكم نخدالو زتكم لهم سبات سلزخونو ناي بحق زحزنيو نابليو زارب زلو ግን أبي أحمد كا بزع بدهوتات سلزلو وتكونتات فليخاز الرأي كونن ግን أبز خاسمو واسكي ዋይ እኔ እኮ በጣም የሚገርመኝ ነገር የትኛው ዓለም ላይ ነው ከጦርነት ያተረፈች ሀገር? ጦርነት ለማን የጠቀመው? እሺ በትግራዩ በሰሜኑ ጦርነት 49 ቢሊዮን ብር ነው ሀገራችን የከሰረችው። የድሃ ልጅ ህይወት ቁጠሩት። በገንዘብ ስለማይለካ ነው የሱን መተመን ያልቻልኩት። በሺዎች የሚቆጠሩ የድሃ ልጆች ሞተውበታል። ትርፍ ለማይገኝ ጦርነት ዳግም ጀመር ነው። እሺ አሁንስ ጉዞ ወዴት ነው እየዞረ ያለው? ፖሊስ ስቶፕ ዋር በቃ ጦርነት ይብቃ እንዴ! زحزني زوتادر انتاي زبل زلو وقس ناي تحقر يتقيمو ابي ربحه تغيرو من البات ابكينات ناي تግራይ 49 بليون بر كسير ناينا إلكم إلي دزاربت منقس إثيوبيا بزح زرباك زرب كل ليلو مسكينة يود دخا نسخة بأبينايكم لكعكم مو نايتي زعنوا جزان زعنوا فابريكان حرشان بجنزة كنت من وتقولوا تو بمايت أشحاد قصر السقط له ود دخاخه من يزلك عيلو well it's very sad ود دخا مخانا بإثيوبيا هي وقت كاترقم يبلونيو حجونكو بهيوت ناي حزبي وزفكر زلو أبي أحمد منسيات كم بعالزي نوعو nothing يوم أبزخونا كيناتياتو يمارخو يموتو كالوت بخالوت يتكو معبل دحر معبل كنقبرينا خبلو خلوكو هيوت ناي سب سلزي قد سوميو هيوت ناي سب 230 مليون هلني زوم سبازياتهم دما نعتاتهم زخون عيو يخون سراح يبلين سلزي نكويناتي ياخدو كمالهم يخل نعيت رادي يكون استكالو تقراتون أب سوماليا زولو كناديو أب كالا عالم زولو دي أمريكان دحر كفيلاتني سراويت كلك أخلي نابل أبي أبتدى مستي نيويوركرز بالانترفيو كوميلي سلزي أي بحق زحزني هيوت ناي سبقن يا أبزي ريو زلوهم زفكرو زلو باخم يوم نزمان سيزي كم زاقيرهم قبعين كدانن شدش الشعبرن يغفلوه بكا أبز دلي وبوتا دما يتأبسوه ولا حنت فرق كم تأكلنيو بس حساب سلزلوهم وطبع حماق سلزلو من نابرو حماق سلزلو كاب بتميتن بقلن وتحضر تخون نستوسنك زيت تبلع تندر كابن جنزب توسد أبز دلي وكينات دما يتأبسوها كينات كاملي وميزلو لذي يا تي إثيوبيا زبال كم زيو unfortunately ጎረቤትና ስለዝኾኑ ንዓና ኣካል ናይቲ ዕንደሮምን ኣካል ናይቲ ፅጋቦምን ኣካል ናይቲ ምሽንዳ ሓናቶም ስለዝገብሩና ዘለዉ ንሓዝን ወረዴዝ ነቲ ኩነታት ክንቅይሮ ኣይንኽእልኒና ጥንቃቐ ጥራይና ክንገብር ንኽእል ንቐፅል ኣብዚ መለካት ካለበት በምንድን ነው መለካት ያለበት? ጀኒውን የሆነ ቅሬታ ያቀረቡ ሰዎችስ ከምን አንግል ነው ያቀረቡት? የቀረቡትንም አንግሎች እንዴት እናያቸዋለን የሚለውን አነሳለሁ። አራት ነገሮች አንሙት ቀደም ጠቅሰዋል። ይሄ መድረክ ካለ ሕጂውን ብዙሓት ፖለቲከኛታት ናይ ኢትዮጵያ ብኩሉ ወገን ኣብ ሓደ ዲቤት ይቐርቡ ስለዘለዉ ኣብይ ኣሕመድ ድማ ኤቭሪ ታይም ከምዚኦም ክእከቡ ከለዉ ቁርቁሪ ዘብሎ ምክንያቱ ውሽጣዊ ፀገም ናይ ፖለቲካ ውሽጣዊ ፀገም ናይ ቁጠባ ከምኡ ድማ ኩናት ኣብ ርእሲ ኩናት ኣብ ዝካየደሉ ዘሎ ኣብ ኢትዮጵያ እቲ ዝተፈላለየ ፖለቲካዊ ሓይልታት ኣብ ደገ ድማ ብሓደ ሰሚሮም ብሓደ ክዘራረቡን ኣብ ሓደ ቦታ ክመያየጡን ክርኢ ከሎ ነቲ ዘሎ ፀገም እዚኣቶም ብዓለም ደረጃውን ሬኮግኒሽን ክረኽቡ ምክንያቱ ሓደ በብወገኑ ዝዋጋእ እንተሎ ኣሜሪካ ይኹን ካልኦት ሓይልታት ነዚኣቶም ክድግፍዎም ኣይክእሉን እዮም ምክንያቱ ኢትዮጵያ ክትፈርስ ስለዘይደልዩ ንዓቢ ክድግፍዎ እዮም ግን እዚኦም ሰባት እዚኣቶም ሓቢሮም ሓበራዊ ዕላማ ሓበራዊ መርገፅን
ምስግጋር ናይቲ ሃገርን ክዘራርቡ ተጀሚሮም ምስቲ ኣብ ዝገብሮ ዘሎ ዕንደራብቲ ውሽጢ ዓዲ ካልኦት ሓይልታት ምስኣቶም ክሰርሑ ይኽእሉ እዮም ንኣቢ ድማ ብቐሊሉ ከወግድዎ ከም ዝኽእሉ ይፈልጡ እዮም ኣቢ ከም በዓል ኤርትራ ገለ ኣይኮነን ንኣቢ ክንኣልዮ ኢና ኢሎም ተወሲኖም ወርሒ ክወስድ ዘሎም ኣይክእልን እዩ ምክንያቱ ኣብ ነቕነቕ ዝብል ዘሎ ቦታ ዘሎ ስለ ዝኾነ እቲ ኮይኑ በቲ ኩነታት ሰንሲቲቭ እናኾነ እዩ ዝቕፅል ዘሎ እስከ ናብቲ ናይ ተጋሩ ፖለቲካ ድማ ንስገር دليلنا لنا حجر كنكون نحن حجرنا دليلنا لنا حجر كنكون يقبل دي شعبي يقبلن زي يقبل تخوينه موتي تبدلوا نحن زلنا عمارات شعبية زي يقبل تخوين نحن زقرونا حاسبات حز زي يقبل تخوين موتي تبدلوا بسخون أكل وجينا كنا نتركين وي الشيء يقبلنا له نحن خدنا في مثل الحي حاولنا نمكتون نحن حجرنا دليل تجري تبال تجري ريبابي في مصر سنان خلاص لنا من معين كومبرومايز يجري تباين لي زعم زعيم كمان ينخدوا عاوزين نحن تسقعنا ህዝቢ ኤርትራ እዩ ህዝቢ ኤርትራ ጫሓሊ መንግስቱ ኮልት ስለ ዝኾነ ፀገና ህዝቢ ኤርትራ እዩ ባሕሪ ቀረባና እዩ ንሕና ሃገርና እንደሊልና ኣለና ሃገር ክንከውን ይቅበል ዲ ሻዕብያ ኣይቅበልን ዘይቅበል ተኮይኑ ሞት ይትበለው ንሕና ዘለና ኣማራጭ ሻዕብያ ዘይቅበል ተኮይኑ ንሕና ዝቀረቡ ናይ ሓሳባት ሕዝ ዘይቅበል ተኮይኑ ሞት ይትበል ዘሎ ብዝኾነ ኣካል ወጊና ክንጨርጎ ኢና ስምዓኒ ባ ታይደል ሸንዳሕዳ ሓይና ንሰምዕ ዘለና እኮ ጉድ ረኺብና ሃገር ምዃን ተደሊኻ ንኤርትራ እንታይ ዝምልከታ ጉዳይ ኣለካ ሃገር ክትከውንን ከይትከውንን እኮ ምርጫ ናትካ ይመስለኒ ንስኻን ህዝብኻን ሰራዊትካን ውዳቤኻን እዩ ዝውስኖ ትግራይ ሃገር ክትከውን ዲ ኣይትኸውንን ብርግፅ ኤርትራ ከም ጎረቤት ሃገር ክትፃባኣኩም ኣይትኽእልን እያ ኣብዚ እዋን እዚ ናተይ መረዳእታ ትግራይ ሃገር ክኸውን እየ እንድሕር ኢላ ኣንጻርኩም ክትከውን ኣይትኽእልን እያ ትግራይ ሃገር ክትከውን ከይትኸውንን ግን ናትካ ውሳነ እዩ ንኤርትራ ተፈራርሃሉን ተጓዕባዓሉ ምክንያት ድማ የብልካ ኣብ ገለ ፖይንት እዚ ፅምዶ ዝበሃል ኣዝዩ ኣገዳሲ እናበልና ከለና እዞም ተጋሩ ግን ምናልባት ናይቲ ኩናት ትራውማ ድዩ ከምኡ ገይሩ ርእሶም ኣዚርዎም ዘሎ ወላ እንታይ ኣይርዳእንን እዩ ኩነታት ናቶም ኤርትራ ልኡላዊት ሃገር ምዃና ኤርትራ ምስኣቶም ፅምዶ ክትብል ከላ ጉዳይ ናይ ትግራይ ናቶም ንዓና ስለ ዝምልከት ኣይኮነን ከም ጎረባብቲ ህዝቢ ሰላም ውፅኢት ስለ ዘለዎም 4 ኪሎ ዘሎ መንግስቲ ድማ ንዓታቶም ንፖለቲካዊ አጀንዳ ክጥቀመሎም ስለ ዝኽእል ንዑ ካብ ከምኡ ኣውፂኻ ተረዳዲና ክንነብር ንኽእል ኢና ንዝብል ዕላማ እዩ ሃገር ክትኮኑን ከይትኾኑን ናትኩም አጀንዳ እዩ ንዓኻትኩም እዩ ዝምልከት ንስኻ ምስቶም ህዝብኻ ክትዘራረበሉ ክትክእል ኣለካ ንስኻ ምስ መራሕትኻ ክትዘራረበሉ ክትክእል ኣለካ ንስኻ ህዝብኻ ክትውድበሉ ክትክእል ኣለካ ኪኑ ሰጊርካ ድማ ምስ ኣብዪ ኣሕመድ ብውግድ ኢኻ ክትገጥሞ ብፖለቲካ ዲኻ ክትገጥሞ በናይ መንገዲ ንዓኻ እዩ ዝምልከት እወ ኤርትራ ከም መፃምቲ ሃገር ንኽትከውን ሰራዊት ክሰደልካ ይትኽእልንያ ክትሕግዘካ ይትኽእልንያ ግን ሞራላዊ ደገፍ ክትገብረልካ ትኽእል ተቐባልነት ንኽትረክብ እውን ክትሕግዘካ ትኽእል እያ ሃገር ንኽትከውን እኮ በዓልካ ዝኣባኻ ስኻ ኢኻ ኣብ ስምዕዎ ሃገር ንክኾኑ እኮ ባዕሎም ኣብዮም እዮም ኣብ ዝስምዕዎ ሕጂ ኣሉላ ኣባነጋ ኦፕሬሽን ብዝገርም መንገዲ ተሳኺዑ ተወቂዑ ሓደ ጀነራል ኢትዮጵያ ደው ኢሉ ሓደ ጀነራል ኢትዮጵያ ደው ኢሉ ናብ ትግራይ ናብቶም ናይ ትግራይ ዓበይቲ ደው ኢሉ ታኽሙ ትደልዩ ኢልዎም በቃ ሃገር ዲክሌር ጎር ኢልዎም ሃገር ዲክሌር ጎሩ ክንድግፋኩም ኦሮሞ እቲ ጀነራል ንኣብዪ ዓርኩም ቀረባ ዓርኩም ቆንበሎም ኣብዪ ደውል ኢልዎም ታኽሙ ትደልዩ ኢልዎም እሞ ሃገር በቃ ሃገር ንድኹኑ ዲክሌር ጎሩ ግን በቃ ካብዚ ጠጠብሉ ካብኡ ካብዚ ዳሓል ሰይትኽኢድሉ ዲክሌር ጎሩ ንሕና ኢንዶርስ ክንገብረኩም ኢና ኢለዎ ካብኡ ቀሪቡ እዩ ዚና ሓሳብ ናብቲ ዋና ናብቲ ወሰንቲ ዝነበሩ ይነ ሴንትራል ኮማንድ ዝበሃል ኣቕሪቦም እዮም ዓበይቲ ሰባት እውን ነጊሮም እቶም ህዝብ ትግራይ ዘለዉ እቶም ዓበይቲ ዝበሃል ኩሎም ይፈጥዎ እዚኣ ሰብኣይ እውን መን ምዃኑ ይፈጥዎ እየ ካብኡ መቕመቕ ኢልዎም ሽዑ ሰራዊት ኢትዮጵያ ተሰባቢሩ 7 ክፍለ ጦር ተሰቢሩ ድሕሪ ጅማ ዓቕሚ የብልን ሰባቢርና ኢና ድፋ ኢሎም እውን ኣታ በዚ ጌርና ምዕራብ ትግራይ ንኸይድ ዝብሉ እውን ነይሩ ሽዑ ነፃ ንግበር መጀመርያ ምዕራብ ትግራይ መጀመርያ ነፃ ንግበር ሱዳን ንክፈቶ በዚ ጌርና ህዝብና ንመልስ ሱዳን ተፈናቐለ ህዝብና ንመልሶ ዝተፈናቐለ እዚ እውን ናብ ዓዲ ንመልሶ ምዕራብ ትግራይና ነፃ ንግበር ምዕራብ ትግራይና ቤት ከይኸደና እዩ በዚ ኣዲስ ኣበባ ስልጣን ኣዲስ ኣበባ እዩ ዘሎ 4 ኪሎ እዩ ዝረአዩ ከምዚ ከይዶም ነፃሓስዎ ከይዶም ደስ በፂሖም ውድብ ናፅነት ትግራይ ዲክሌር ጎር ኢልዎም ሽዑ ብዶክመንት ኢና ዛረቡ እዚ 64 ፔጅ የዳልዩ ንግርማይ በርሀ ፔጅ ትወዲኡ ዘለዉ ኮንግራጁሌሽን በዚ ኣጋጣሚ 64 ፔጅ የዳልዮም
ውድብ ናጽነት ትግራይ ግበሩ ኢሎምዎ ዲክሌር ግበሩ ካብዚ ይትሕለፉ በቃ ወዱ ኢሎምዎ ኣብዚ ሓዙ ምዕራብ ትግራይ ልቀቀልና በልዎ ኣብዚ ጠጠበለው ኢሎምዎ السمع يلن ندم جرا صاركان يو سمع بعالم زنغرن جرا صاركان 64 بلزي حين ግን السامرايز غورو سامرايز غور لي ممصل 14 بيس سامرايز غيرم يومو نسي حيش امبيو انتنا 14 بيج تقبل ومتنا شو انت يمزبل زلو زيت تاريخ هاجر كونو عدل تواهبوم هاجر ناخد كونو ابي يلا ديكلير غبرو كحجزكم يلو هيدا ليو سلازي هاجر كتكون زي دل زلغا بعالغا ጉዳይና ሃገርካ ንዓኻ ዝምልከት እምበር ንኤርትራ ዝምልከት ኣይኮነን ዝዝር ከበ ኣባና ሕርቃኑ ኸውፃልና ነፍቅድ ኣይኮናን እንደ ማለት ክልተ ኢንዲፔንደንት ዝኾነ ኦርጋናይዜሽንስ ክልተ ነፍሶም ዝኻሉ ትካላት ዝገብርዎ ይድሓን ኣብቲ ናይ ፅምብር ድሕሪት ብዙሕ ብዛዕባ ክዛረብ እያ ብስምዕዎም እጅ ላዕለዎት ኣመራርሓ ናይ ትግራይ ሓይሊ ሰላም TPF መእተዊ ህዝቢ ትግራይ ኣብ መዋዕሉ ካብ ቃልሲ ተፈልዩ ዘይፈልጥን ንብሔራዊ ረብሓታቱን ክብርታቱን ክብል ክቡር መስዋዕት እናኸፈለ ዝመፀ ህዝቢ እዩ ናይዚኦም ኩሎም ቃልስታት መቐፀልታ ብፍላይ ድማ ሕለል ቃልሲ ኣብ ዝሓፀረ ግዜ ንክዕወት ንሕና ደቅኻ ናይ ትግራይ ሓይሊ ሰላም TPF ኣድላይ ዝበሃል ድልውነት ከም ዝወገና እናረጋገፅና ኣብ ጎና ኮይንካ ሙሉእ ድጋፍ ክትገብረና ንፅውዕ ሓፈሻ ትግራይ መዕንደር ሸፋቱ ሻዕብያ ኮይናላ ስለ ዝኾነ ድማ እዚ ብህፁፅ ተኣሪሙ ክልልና ኩሉ ትግራዋይ ብሰላም ዝነብረላ ማዕረ ዝረአየላ እንትትኸውን ሓቋፋይ ምምሕዳር ክሳብ ታሕቲ ብህፁፅ ክጣየሽ ልዕልነት ሕግን ክረጋገፅ ኣጥቢቕና ንፅውዕ 6 ዝኸበርካ መንእሰይ ትግራይ ኣብ ቀረባ ግዜ ኣብ ትግራይ ገጢሙና ዝነበረ ሓደጋ ጥፍዓት ንምምካት ተሰሊፍካ ተቓሊስካን ታሪክ ሰሪሕካን ኢኻ እዚ ኸ እቲ ሓራ መሬድ ዘሎ ሰራዊት ዝበሃል ዘሎ እዩ ኣብቲ ሃገር ዘሎ ኣብቲ ክልል ትግራይ ዘሎ ሕጊ ኣልቦነት ከምኡ ድማ ብመንፅር ኣብቲ ኢትዮጵያ ዘሎ ሕጊ ኣልቦነት ካልእ መግለፂ ኢኻ ትደልየሉ ግን ንቐፅል ድሓር بزخانه منجدي مريضنا تتملي سوسيو سلامه بزخانه منجدي حران يوص حزبنا حران توصي سيو حزبنا تملي سكر ختكل تخيلو سيو قدام يمرج ادم ابزي يزيز بزلو حزب تግራይ ካብዙ ወፃኸነ ዕሽወኩምና በጣም መፈራርሒት سلامنا ندتبل ندادن قرناكم كنبرينا نزبلو ግን ፈጽምና ክሰምዕ ብላ ከም ተሓወይ ዝገለጾ ኣብዚ ተደናጊሩ ዝኸደ ሓይል እንተልዩ ካፍታ ቀንዱ ራይና ንህዝቢ ትግራይ ዘይትጠቅም ጠበኛ ከዋዛው ዝደለ ሓይል እንተልዩ ኣይፋልካን ጌጋ ይንበሉ ናይ ካልእ ሓይሊ ናይ ፀላእትና መሳርሒ ክኸውን እየ ትግራይ ክርብሽ እየ ዝብል እንተልዩ ኣይኮናን ንበሎ ኤርትራ ዝፈፀሞ ግፍዕታት ሓንሳ ዘይምዝካሮ እውን ይሓይሽ እዚ ከምዚ ግፍዒ ክፍፀም እየ ተባሂሉ ኣዳና እንደይ ክትሓስቦን ኣፀጋሚ ነይሩ ግፍዒ ጀሚሮሞ ተወራር ጀሚሮሞ ዝኾነ ነዚ ህዝቢ እዚ ናይ ምውዳእ ናይ ምብስባስ ናይ ምስናት ዕላማ ሒዞም እዮም ኣትዮም ድሓር ትርናዮም ኣብዚ ገሮት እዚ ኣብዚ ዓመታት እዚ ዳርጋ ኣራዊት ተፈጢሩ ኢኻ ትብሎ እምበር ሰብ ትብሎ ኣይኮነን ታሪክ ኣይርስዖን መንግስቲ ሰበጀተ كم تري ولا لهم زي محدار زبلو زلو تتحدث وردايو هو أجندة زلو أبير تراز ملكت ببزح جزيم شيرز قبره انتهى يوم جرام سراويتنا يرترا انتهى تي قبل دسكعك عن بلابلان زبهال زلهم we haven't seen anything أنا أبز ميديا يوعلني حضرنا اللهو أفتقرايز وصح بريتا كل رجيك ولا كم يكل نيجن بتشبوت سراويت يرترا غير وبجكت الدراما تاد فتروه زرع أخوانا قريب الليل أرجعهم لهم كلتي أب زجبرو ناتي أب باجت نابلع نعشف فيلو نبير تراكون كل ملحس كاتت قريبكا نبير تراجس كمدب مريرك على موروار كم حدا نبور تريو يكوين زلو أبيت أو ترلو نساتهم جن حركانهم نبير تراج
ክሳይ ይቕረ ዘይበሃል ነገር ተፈፂምና ዘሎ ስለዚ መጀመርያ ተወዲሎም ከም ዘይውድዎ ርኦም ኣሎ ቀዳሎ ሕዚ ክወርናዮም እዩ ዘሎ ብሓፈሻ እዚ ሰብ እዚ ናይ ቀደም ክኸውን ይኽእል እቲ ቪድዮ ግን ትራንስሌት ገይሮም ሸር ክገብርዎ ስለ ዝረኣኹ እዩ ያ ብዙሕ ዝተሓበ ቦምባታት ከም ዘሎ ምንፃር የድሊ ዋላ እቲ ፅምዶ ወዲ ፅምዶ ዝበሃል ንዘሎ እውን ብወገን ትግራይ እዚ ግዜያዊ ምምሕዳር ዘሎ ታደሰ ወረደ ክሳብ ሕጂ ብዛዕባኡ ዝኾነ ይበለና ኣሎ ስለዚ ኣብ መንጎ መንጎ ዝፃወት ዘሎ ሰብ ምዃኑ ኢና ንርኢ ዘለና ነታ ፅምዶ ከፍርሳ ዝደሊ ግን መዓንጣ ሲኢኑ ወይ እውን ኣይተዋፃንን እያ ካብ ዝብል ገምጋም እዩ ጎቦ ጎቦ ዝኸይድ ዘሎ እቲ ፀገሙ ግን ብዛዕባ ፀገሙ ክዛረብ ዝግብኦ እስቲ ሰበጀተ hundreds of millions if not billion ክኸውን ዝኽእል ብብሪ ማለት እዩ ተመዲቡ ኣርሚ ሰብዓ ጥራሕ ንምፍራስ እዩ ዝብለክ ዘለኹ ተመዲቡ ብዕሊ ኣብ ዓፋር ቢሮ ተኸፊቱ ኣብ ኣዲስ ኣበባ ቢሮ ተኸፊቱ ካብ ኣርሚ ሰብዓ ዝመፃኹም ተጋደልቲ ንነባር ተጋዳላይ 50,000 ነባር ተጋዳላይ ማለት እቲ ኣብ ሕሉፍ ብረታዊ ቃልስታት ዝሳተፍ ኣብ ኢትዮ ኤርትራ ክኸውን ይኽእል ኣብቲ ሕሉፍ ብረታዊ ቃልሲ ክኸውን ይኽእል ንመንእሰይ ወለዶ ከምዚ ከማና ዝበለ ፈዳይሕነ እንተኸይዱ ድማ 100,000 ክትዋሃቡ ተዋሂሉ ቢሮ ተኸፊቱ ብዕሊ የለክል ዘለኹ ብዕሊ ቢሮ ተኸፊቱ ኣብይ ኣሕመድ ቤላ ገይሩ ክፃወተሎም ኢሉ ሓቲቑ ኩሉ ዝከኣሎ ይገብሮም ኣሎ ንዖም ንምንፋዕ ብትን ንምትሃው ኤርትራ ምሳና ፅመዱ ብሓደ ኮይና ንዝመፀና ነገር ንመክት ትብሎም ኣላ ኣብ ውሽጣዊ ጉዳዮም ኢዳ የተወትን ንሳቶም ግን ዝበልዐት ከብዲ ሕስምቲ ስለ ዝኾነ ደሞዞም ካ ስለ ዘገድሶም ኣብ ክንድቲ ዝፃወተሎም ዘሎ ናብኣ ተኪሮም ዝቃለሱ ናብ ኤርትራ ገፅካ በትረ ይሃቡኒ ዝሕምቆለኒ በትረ ይሃቡኒ ኮይና ናብ ኤርትራ ገፅካ ጥራይ ብምዃና ናይ ብሓቂ ዘሕዝንን ዘፀይፍን ተግባራት ኢና ንርኢ ዘለና ባት ሌትስ ኮንቲኒው ኣብዚ እውን ንርአ ተጋሩ ኩሉ ኤርትራውያን ሓማስን ኣካል ጉዛይ ሰራይ እኮ ተጋሩ እዮም ስለዚ ወፍሪ ፅምዶ ኢሎሞ መበል 38 ዙርያ ፅምዶ ዝብል ስያመ ብዕሊ ተዋሂብዎ ክዳን ቲሸርት ገለሎ ሶት ፅምዶ ዝብል ፖፑላር እዩ ኣብ ኤርትራ ሙሉእ ኤርትራ ልክዕ ከምዘብ ትግራይ ማለት ኢሊት እዮም ዘይቕበልዎ እምበር ኣብዚ እዚ በብዝሒ መልሲ ክወሃበሉ ንሰማዕ ኣለና ብጣዕሚ ፅቡቕ ድማ እዩ ኤርትራውያን ብዝተፈላለየ ወገን ነዚ ሰብ እዚ ዓገብ ይብልዎ ኣለው برجس يقرأ حتى يقبع نقداينا يرترا قداي يكونن أبي يرترا زلوا وشتاو دايناميكس ناتنا إيدو زين برسب يتقدم أي صلاينا حزب يرترا أبحدنا حزب يرترا حدا قاك فتر زغليو كداك ما يزيا قدام أي صلاينا ناتنا أنت حدا جنيا صلاينا حزب يرترا حدنا حزب يرترا زفتاتني حدنا حزب يرترا كذا رجز فتنيو دعابيك أي مسمر ناتنا دماسيو حسب كوزدي نحسب كم زغبري زبلك أي مسمر يسو لعليو قلنا عوشت حدنا حزب يرترا هذا قاك فتر زدلي تنقل كزر زدلي نوعو كم عبايك أي مسمر جيرنا بفتسم شلل كنبلازي بلنا بنتلو حدنا تزبير تراي كونزلو مغنياتو وحسنتنا كاتالنتنا حبرت سبنا حدنا يكو حدنا نتلنا كل عينة أجمعتنا نخنسجر حيل لنا سلزي بتوم عند حدا جنياتات صلاة تزبهلو وشتاوي حدنا كا مترد عارن زي متأمانن جماعة معكم تبلونكو قبرو خيام زدليو سلزي we should never allow them بفلسهم أدل كنبهم يجبان next time لما السبزي مالسك وهابي يجبا I wish I could find him بزعبازة أدرسك قبروين إيرترا ودي ويدماني أم حرايس كنت مرعو لك هم توالكسي من مرتشا هم جاركي كي تمرعو سهمالكو كاكلتي أم قديتا هم توالكي أم حرايشن كي قديتا هم توالكي أين أم حراي أنا أم حرايشن بخا أم حراي بخا مالكس لمن مرتشا أم حريكي إيرترا ودي ويدماني good زعجي زيون سباتياتهم إيرتراويان أين مرت أكمني نتابع لكم علىهم قرم سب دليتكم مرت خليو نحنا محرينا نمرت إلى مالو ويل دك حجركم يوم سب كود حجر يد مرت إثيوبياويان والحنت جاي كبرون تجار إثيوبياويان يوم أم حرينا نملس نحريلهم قرم شفاء يكبر لكم تبق حذار يكبر لكم تراينا خنبل خلقتل تورو تورا فتورو أوروبا أخلنا يو يلوم زلوخنا من سيات نيرو زي لوقتنا من سياتي لوقت عصب مشات لوقت بحر مشات يكون سلازم السحاون فرد نابز من قد زخيت خدو نابزهم سواد زيهم كي تقربوا
نابزي أخيبا زخيت خدو زيوم علامهم الزن يلوم زقوس قوسو فلوتاتهم زي قوس سبعي من كتوني دائما سلك حدا من السلام نسي هذا سب سرة في ونه حجي زيوم لذا أجندة زي أدرس كي قبرو نهز بيرترا دحنت نهز بيرترا واننت الأولونت نهي بحر أدرس كي قبر كام كلاس قالسي كونن فتيم كدعات علمتي خم تعنتو يزبلكو كابوت في اللي خالق شم يقولوا سلازنا زياتهم كنقاومهم ترى زي كون ناس كنقالو سومينا هز بيرتراهم كم يخبر زلو ني ارترا قازا خنقبر اينا زبل زلو سرعات محاور أقار كوين كان منصا مالك حجي زي عفشا نتي دم تقاوم زبحال معات نوص عندي وريد ودلو نتي إيرترا كم هاجر تقدسو عين التقاومي بزي قدستاي بوليتيكا قاومالو نيرترا خدم سسه نيرترا فحبتن كبلاي نيرترا بإثيوبيا كحوسه لولاو مريت نيرترا نيثيوبيا نيرترا بحر نيرترا كوسيدي مزبل شركنا تايدلنيو لذي there's a big difference أبز قدايزي من زيادة كعوتليو من زيادة كسرحليو نريا لنا نحن دما نتكونتاتنا تعذبنا نخيد بوغن يرترا والناس قدايزي نصور زخنا مجلسي وهاب علو ود هاجر يزبل أنا كورة إذا هاجر زي أخبل كله مسيو أنا ومسها كورة يزبل سي بينا عنك سي خم مسها هاجر وقتله زي عسوب تراي مرتزق يبلو عرب مالسي يبلون بقى تشت سبي بدرارو حدري أخي لو جبوت رايز قدسو من الوقت نفسه كفتسنا كياخا ما على زي بلو مليونات بانكتات سيفز قبرت الأكالي زخونة كعسب زدلي زعدمو مالكي سلازي العسوبات من الوقت دقافي هدف تيلكا ودقفت هدفي نحجون دقفت شعبية ناتي متكلاو سوراوي وعزة وعيزو ما بحرزي تح صقا يكون بقى دفرت تبعات مهركاي كندوتو ما يسوا نحدث من اسي نقبارو تقبرو صحرن صحرن مسحلف كاخا اترخو وصيتن ابزخا لكاهم بحري اتيو حبس جالبا خزور عند هرفتنو حدا من اسي كابزي نلعلي تبعات ضد يسرح يلا نحن تمرسنا ناي حيل بحرنا سرح خمس أقولنا مستدنا ورنا قبل المنفس يفصموا تاريخ قليل يكونن أبقى العالم تقوريا يقولنا سوداني كم زاب عدنا استخايدنا بحقي سوداني يوم مسيوم روبيام مسيوم كنا بالكنا ربرب بنا عدنا خيلات كم زازرينا الحمد لله بدقنا تعودنا هو كم زاب عدنا استخايدنا بحقي سوداني يوم مسيوم روبيام مسيوم كنا بالكنا ربرب بنا عدنا خيلات كم زازرينا الحمد لله بدقنا تعودنا alright كم زاتري وزن لهم زي فيديو ديا دكتور منجس بايرو زبحال إيرتراو قدوس فيلانتروبيست بزقبرو إنيشاتيف أبي إيرترا زين عديتات كمسكران ريانا لنا نبحكي دس بليو حكايبنا إيرترا بزو حاستوات أو كم زلومن بزو حبركتوكو قبرو خمس غولون يقبرو كم زلون نتزو مزقبرو زلو دما تبوغ زخوني فيدباك نهب أملاخ نزقبر كمو أبزحوي تكالكم أماهم كاب أملاخ رخوبي لنا كمرق دس بلنا صبوغ نقرا بإيرترا نزقبر كل جزء كان تبابع يقبعنا next step كم نريو زلنا أبزي زليو إيرترا بزحات تمهارو كوليجات يمرقو خمزة لوز قالت حبريتان رلنا and my نفحي College of Engineering and Technology graduates 383 students لما بالعصرت شو منطقة جزية زقبر زلو graduation إيرترا أتي my نفحي College of Engineering and Technology 383 تمهارو كم زمرقة إن نرزلنا زياتهم the degree program graduates كابنا حمل مالو ونيروجات أنا أبزي حجي رخب كنا اللغمبر كاب حمل مالو بناي حرشان مسوز تحس كنا تعتن استمر بزحات من ساعات كم زنبرو إن نرزلنا سلزي
يس بغزري هذيوم زحات هيكونون 383 منسي أب حنت هاجر أقدر أسوق قدر كوانت خناجن we really need a lot of engineers نمت أي إرترا بزغلون إحنا نجربه جن إرترا دما بعمر كيزل لوا سب بعمر زخيد عمر دما تي ولا زي 300 أبزق بوفة تنتجر كايون بزحاد ما إسرح كسرح كم زغل يردعنه لازم بتخوين بتي نجوم تمرقهم زلون كعبزب كعكم كملي دلي إرترا بزحات كيلاتات كم زليا نبت تدخلوا زلا مازن نبت تدخلوا زلا مازن بزحات كيلاتات كدلي وايم جن سبكا بعقم كخيس لزلوتي عقم تجبر زلا نتجبر زلو دما أنكو حقوسكم أنكو عبزب كعكم نتوم graduates كنبل ندلي كال حنت فيديو لنكنا كاب إرترا دوس الدمازي الله. مصعد لك أبوطاي مناتو كم عينة سموان كارد فتناكاي. أقول زادين وصلنا بنا ملي خاطري بس كله شعت بيارات شدش زواتات بموت سفر اللي وتاي خاطر لا. دي خمسة زبالة هوا هو كتر خلها أزيو وكل بهتا يتفتر لك. تزيز غان حنت سب ودماني بقعتنا أبى حدا أنتيتنا. كم حارس بأكل قنقص أو صوا كم تحلف ساري منام. كله مثلا كون كخص قط أوت بعينة بيارات قال كل نجار حق دراسة زكاريو. سنة يبرحون كروان كينكم مربات ناتكاتلو كبرات قاتلتي أريلينج كم يتنحكم لهم دماء بكتما أسمرا كبابي بحت مسكرم ترخيبنا لنا مبل 3 شوعة زوريا تمهارو تمرتوا من هاجرا ويجبوا من زازيمهم متيومالو نبتي مرب كبلكم stay tuned. اوكي 38 زوريا بزوف كيك ديكور دلو بلاس كاو دلو خا سوا بطعم ازيو كتمهارو لتخيل ازيو مدرخ ناي هيوتكا بو تعليفكا غير ما سواي كون كاتوص مالتي سلازي سوا لك بطعم غيرمكي غوغوزادين وصنا بنا ملي خاطري بس كله شعت بيارات شدش زواتات بموت سفر اللي مچم زو منسيات نريوم زلنا اب سوا بتيحكا تمحيركا كاب سوا وصيخا اب نورمال هيوتكا كتملس أنا كمتي إن برينسيبل بزوج زي قاليسي سوا قداسيو إيرترا مسألة هجر سوا قداسيو تراي مودات كمتا حقنا سوا كوت سخلا 10 شهور توارح زبالو 10 شهور توارح كمان بملو أب سوا دي كنا شد شهر تعليم كادهريو 10 حدا عم تقولقلوت من قصة تجبر زبل زنبرة كم عينت نابو تمليسو تكونتات منسي تمهيرو نابجزو تمليسو حيال كوين منسي كوين سبعي كوين تمليسو تاقوالون حيال كوين تمليسا نام نورمال هيوتهم تمليسهم بقطبة بتمرتي بكالي سلطانات كخدول زخولو مدرخ كفتر تمنيت ناي كل إيرتراويو I think إيرترا نوح عمتات كيدا لا بزمان قدزي نخنداي كم زي لاك تكتسليا I don't know in general جن اتمنسي نام نور هيوت دملسلو normalization نا إيرترا جزية كوس ديبلون أنا خا I will always advocate for it من سيات إيرترا نام نور هيوت تمليسهم لك كمتي دك يعني تمرتهم وديهم نبي وطن كمر حزد كم خدوز دليم زم أبزد أبي إرترازلو دك أنا نحواتنا عندما تمرتهم وديهم أبوتاتهم زجبر وزن برعجة نعتاتهم كفي لكس بيا ما يدلني ولا كل أنت ده بلقى لك كفال نيتعبر تسد أب نورمال هي كملس خلاله ولا الروتيشن ناجبر كعجلة نجرسي تجبر خلاله سئل كعقد سلجن سبوك هنا يسمعني نقطة لابزي. أتين كلهم أوشتين أبدأ عندهم مالتي لما أنتي أقدر أسيب ملختهم حلال في دليل سلزلهم بليس بجهم أقدر أسيب سلزمان كلهم تاني بليس من مالتي تقدر كأن زجاج مزلوا أب هجرة أوروبا مالتي أب كله أب أوروبا مالتي أب كله زي كنا كمان فليد بقى هجرات مالتي أب جرمن أب فرانس أب شوودن كم مخا مالتي بتعمل حما أنا جري زجاج مزلوا مالتي أنا دقاقي من زنجرزي أب تيك توك سمي علو زي معرف كزاربولو أنا خازخون إيرتراو كابتن في مسات كزاربولو تتأبيا جن إيرتراويناتنا بجكا كستو تفاتيحو كستو تمرعيو كستو خمس غير أمبر قم نجر زلوا نجر حسكم أيتمتسمهم فتيمكم مالتي حججن زي أنا جرزي سمعونا مالتي السخات زجاج مزلوا كناتات مالتي سرينجا دم مليهم أب باس ستيشن مات أب باس أو وش باس كم تخيلهم أب ترين تخيلهم أب كرسي سب أب كوفي بلالو مالتي أب أكتب سب كم تأكل سب قلهم كله أب فلاي كم زمشة تخيلو أكتب سب تخيلو سرينجا جرام بدحريت مرفق جرام كم زنورمال كم بيشالو شخ دوا أكاد مسلك خمو بدحريت كرام كم زجرام نسب نداو بقو
ቫይረስ የማሐላልፉሎም አለው ማለት እዩ እዚ ከአገዳስ ስለዚ ነገር ስለዝኾነ የዘመሐላልፈልኩም ዘለኹ ህዋት ኤርትራውያን ማለት እዩ ንኩልኩም ማታን ክትንቀቁ በጃኹም ንኩሉ ኻኒ ንኽበጽሕ ንዚያ ቪድዮ ሼር በሏ እዞም ፌመሳት ማለት ኣነ ፌመስ ኣይኮንኩም ብዙሕም ፍላወርስን የብለይን እቶም ዘለኩም እቶም ፌመሳት ዝኾንኩ ኣብ ክንዲ ቁም ነገር ዘይብሉ ነገር ክስተተፋትሑ ክስተኹም ዝኾይኑ ካብ ክንዲ ትብሉ እዚ አገዳስ ነገራት ንኩሉ ተሰማታን ክብጽሑ ክንደይ ሰባሎ ዘይበጽሑ ክንደይ ሰባሎ ከዓ ዘይፍለጥ መቸም ተሓበሬታ ኺ ብጣዕሚ ጽቡቕ እዩ እንተሎ ኮይኑ ተጠንቀቑ ኣምላኽ ይቕደነና እዩ ዝበሃል እንተቲ ፌመስ ተባሂሉ ዓረብ ዝሰምዕ ሰብ ካብ ብዙሕ ስለ ዘይኮነ ግምት እትውዮ ብዓረብ ደቂ ዓረብ ዝዛረብዎ ሰብ ክሰምዖ ኣይክእልኒ እዩ ኣነ ንኣብነት ሕጂ ኣብ ሶሻል ሚድያ ኣለኹ ሰሚዐየ ይፈልጥን እየ ስለዚ ነፍሲ ወከፍ ሰብ ነፍሲ ወከፍ ዜጋ ሓላፍነት ኣለዎ ንስኺ ምስ ሰማዓኪ ነቲ ሓበሬታ ሼር ክትገብሩ እዮም ምኻል ጽቡቕ ኮይኑ ይስምዓኒ የቐንየልና ድማ ነዛ ሓፍትና ንጠንቀቕ ድማ በቢ ዘለናዮ ወገን እዚ ንሪኦ ዘለና ሓደ ኤርትራዊ ቅዱስ ኤርትራዊ ኮይኑ ካብ ኣሜሪካ ንኤርትራ ከይዱ ሕርሻ ዝገብር ዘሎ ሰብ ኢሎም ኣውፅኦም ነይሮም ከምዚ ዓይነት ስቶሪስ ካብ ኤርትራ በብዝሒ ክወፅእ ድማ ደስ ይብል ይወፁ እንተሎ ድማ ፕሊዝ ሼር ግበርዎ ዲስ ኢዝ ዘ ካይንድ ኦፍ ቪድዮስ ቫይራል ክኸይድ ዘለዎ ኤርትራዊ ወዲ ሰውራ ዝበሃል ፖስት ገይርዋ ከሎ ርየያ ነይረ ፅሑፍ ነይርዋ ግን ስለምንታይ ዘእተውዋ እታ ፅሕፍቲ እትዋ ኢለዮም ነይረ ኣበይ ገላ ብዛዕባኡ ገለ ነገር መግለፂ ነይሩ እቶም ትፈልጥዎ ግን ንገሩኒ ብሓፈሻ ካብ ኣሜሪካ ተመሊሱ መሬት ተዋሂብዎ ኣብ ሕርሻ ኣብ ዓውዲ ቢዝነስ ናይ ሕርሻ ዝነጥፍ ዘሎ ቅዱስ ኤርትራዊ ኢሎም ኣውፅኦም ነይሮም ስለዚ እዚኦም እዮም እቶም አንተርፕረነርስ ናትና and we are proud of them ከምዚ ዝኾነ ይኹን ነገር ክንርኢ ከለና እንኳዕ ሓጎሰኩም እንኳዕ ናብ ዝብቅዓኩም ክንብሎም ንደሊ እዚ ድማ ሓደ ካብቲ መንግስቲ ኤርትራ ብብዝሒ ክዛረበሉ ዝግባእ ሰባት ናብ ዓዶም መፅኦም ንኽሰርሑ ሰባት ናብ ዓዶም ኣትዮም ይሰርሑ ከም ዘለውን እቶም ዝሰርሑ ዘለዉ እንታይ ደገፍ ይወሃቦም ከም ዘሎ ብብዝሒ ክዝረበሉ ዝግባእ እውን እዩ እዚ ምክንያቱ ሰባት ምስ ረኣዩን ምስ ሰምዑን ኣሚኖምን ዓጊቦምን እዮም ዝኸዱ ኣይሆፕ እቶም ኣብ ውሽጢ ኤርትራ ዘለዉ እውን ከምዚ ዓይነት ቢዝነስስ ንኽነጥፉ ዕድል ክወሃቦም ተስፋ ንገብር ነቶም ደገ ዘለና ጥራይ ከዓ ኣይኮና ንሓቲ ዘለና ካብኡ ቀፂልና ብዙሕ ኣብዚ ዝፀሓፍኩም ለይ ኣሎ ብዛዕባ ርእቶታት ኣብ ዝሓለፈ ቪድዮ ሓደ ካብዚ እቲ ኣካውንት ከም ትሪእዎ ዘለኹም ብዛዕባ እቲ ናይ IMF ዝበልካዮ ፅቡቕ ነይሩ ትርኢቶ ግን ምናልባት እቲ IMF ዝበሃል ዘደናግር ሓበሬታ ይህብ ከይህሉ ከመይ ጌርና ኣድረስ ክንገብሮ ንኽእል ንዝብል ኣሚን መንግስቲ ኤርትራ ነቲ ኩነታት ናይ IMF ዝሃቦ ሓበሬታ ኣብቲ ዌብሳይቶም ዘሎ ንኤርትራ ዘይውክል እንተኮይኑ ኤርትራ እያ ክፅሕፈሉ ዝግባእ መንግስቲ ኤርትራ እዩ ዘድሊ ስጉምቲ ክወስድ ዝግብኦ ምክንያቱ IMF ዝኣክል ሕማቕ ሓበሬታ ብዛዕባ ኤርትራ ይገብር እንተሎ ብትኽክል መልሲ ክወሃቦ ዝግባእ እዩ ማዕረምታ ክገብር ክዝረበሉ ዝግባእ ጉዳይ ኮይኑ ይስምዓኒ እዚ ዘረባ ከምኡ ድማ እዚ ናይ ጉዳይ ናይ ብርሃነ ብብዝሒ ፅሒፍኩም ለይ ተጋርዮም ኤርትራውያን ገለ ዝብል ዘሎ ሸለል ክበሃል ዘይግብኦ ጉዳይ ምዃኑን ንሕና ድማ ኩልና ንስለ ፅምዶ ኢልና ወይ ንስለ ዝምድና ኢልና ሸለል ክንብሎ ከም ዘይግባእ ብዙሓት ፅሒፍኩም ለይ ኣለኹም የቐኒየልና ንሕና እውን ከምኡ ክንገብር ኢና ንደሊ ኣነ ኮነ ንዓኻትኩም ደስ ክብለኩም ኢለ ይኮንኩን ዝገብሮ ንዓይ ቅኑዕ ኮይኑ ዝተሰማዓኒ እየ ዝገብር ብኩሉ መንገዲ ናይቲ ሃይለ መንቆሪዮስ እውን ብዙሓት ፅሒፍኩም ለይ ኣነ ንነፍሲ ወከፍ ኤርትራዊ ኣብ ደገ ዘሎ ይፈልጦ ክብለኩም ኣይክእልኒ ብዙሓት ሰባት ኣለዉ ዘይፈልጦም ብሓፈሻ ግን ኣነ ዝመስለኒ ርእቶ እየ ከም ዝፍትን ናይ ሎማ ርሳብ ዝክንወዲና ፕሊስ ላይ ግበሩ ሓሳባትኩም ግደፉ ርእቶኹም ግደፉ ኣብ ዝመፅእ ቪድዮ ድማ ከነምፅአኩም ፍትን ኢና ናይ ሎማ ርሳብ ዝክንወዲና ቴንክ ዩ ቨሪ ማች ንዚያ ክገድፈኩም تزعدي زفلت عطلو تبرابر عاد أحبلو لملم عدي زي رعاية زلو كنا يا حفرة بتفوتو تسويهم نحان سيريتنا تقني زنبحان تبالدينا سيلينا يوم سليغي سليغا كيما الوحد يحدها صار بيه